ክቡራትን ክቡራንን ሰማዕትና ተመሊስናኩም ኣለና። ኣብቲ ዝሓለፈ ቀዳማይ ክፋል ብዛዕባ ኣቦ መሃዝነትን ተበላሓትነትን ስዉእ ኮሎኔል ሚካኤል ፍስሐ ኣብ ዝገበርናዮ ኩርናዓት ንፍሉይን ብልሕን ተረቃቅነትን ስዉእ ሚካኤል ፍስሐ ገሊጽና። ኣብ ሜዳ ዝነበሮ ልሉይ ኣበርክቶ ድማ ብብጾቱ ገሊጽና ማለት እዩ። ከምኡውን እታ ኣብ 77 ንመጀመርያ ግዜ ኣብ ዓዶምዞማ ዝተማረኸት ታንኪ ንዓ ንምውጻኣ ናብ ደቀምሓረ ንምእታዋ ዝነበረ፣ እታ ታንኪ ድማ ብምዕራይ ናይ በዓል ሚካኤለ ዝነበሮ ሞያ ሓሊፍዋ ደቀምሓረ ኣትያ ካብተን ቀዳሞት ናይ ህዝባዊ ግንባር ታንክታት ኮይናስ ካብ ዓወት ናብ ዓወት እናነጠረት ኣብ 1990 ከም ኩሎም ጀጋኑ ሽዑ ተቓጺላ ማለት እዩ። ንዓኣ ዝመስላ ብዙሓት ታንክታት ድማ ዘፍረየት እያ፣ ኮማንደር ቁጽሪ 1 ዝተሰምየት ማለት እዩ። ብዛዕባኣ እውን ጠቒስና ነተ ንዓኣ ዘዊሩ ንደቀምሓረ ዘእተዋ ኣብርሃም በርሀ እውን ኣብ መንጎ እቲና። ሜጀር ፋየር እውን ብዙሕ ብዛዕባ ሚካኤለ ዝገልጽ ንብልሑን መሃዝነቱን ዝምልከት ገሊጽልና። ሎሚ እውን መቐጸልቱ ክገብረልና ሜጀር ገብረመስቀል ገብረገርጊሽ ፋየር ኣብ ቀጥታዊ መስመር እዩ ዘሎ። ሃሎ ፋየር። ሄሎ፣ ሄሎ። ከመይ ቀኒኻ? ወርቂ፣ ወርቂ። ሕራይ። እሞ ኣብ ዝሓለፈ ሰሙን ከምዚ ዝገበርናዮ ንስዉእ ሚካኤል ፍስሃየ ኣቦ መሃዝነትን ተበላሓትነትን ምርኩስ ምግባር፣ ንስኻ እውን ብቐረባ ንነዊሕ ዓመታት ምስኡ ከም ምንባርካን ከይተፈለኻ እውን ክሳብ ግዜ መስዋእቱ ከም ምንባርካን ንዓኻ ንውክልና ወሲድና ብደቂቕ ኣዕሊልካና ኣለኻ። ሎሚ እውን መቐጸልትኡ ክትበና ኢኻ። ከም መእተዊ ኣብዚ ናይ ሎሚ እሞ ገለ ክትብለና፣ ሽዑ ናብ ሕቶታትና ክንሰግር ኢና። ሕራይ ናስ፣ ሕጂ እውን ደጊመ ብኩሎም ንሚካኤል ዝፈልጥዎ ክብረት ይሃበለይ። ኣብ ናይ ሚካኤለ ፍስሃየ ንክገልጽ ዝሃብኩምኒ ዕድል እናበልኩ፣ ብኣሞይ ቁሩብ ለይ ተራኺብና ነርና። ሚካኤለ ይኹን ናይዚ ሃገር ብሓፈሻ ኩሉ፣ ከም ዝበልኩኻ ጎቦታት ተጻሒፎም ክሳብ ዘይውድኡ፣ ነፍሲ ወከፍ ሰብ ከኣ ነዚ ሕፍረት ካብ ስክፍታ ድሒኑ፣ ከይብሉኒ ከይበለ ከምቲ ናይ ባህልና ዘሎ ሕፍረት ወጊዱ ታሪኹ ክስንድ ብድፍረት እናተሓሳሰብኩ፣ ኣብታ ናይ ዝሓለፈት ታሪኽ ክንዛረብ እንተኾይና ንእሽተይ ክውስኸላ እንድሕር ተመሊሰ። ጽቡቕ። እዛ ናይ 41 ታንኪ ኣብ ስራሕ ዳዕሮ ደው ኢላ ዝነበረት፣ እዋ። እሳ ተበላሽያ ኣቶም ደኣ እምበር፣ ኣብ ምንቅስቃስ ትሰርሕ ነይራ ማለት ኣይኮነትን። ስለ ተበላሸወቶም ገዲፎማ ንውሽጢ ስለ ዝኣተዉ፣ ደሓር ኣብኡ ጸኒሓ፣ ንቐጻሊ እውን ኣብኡ ጸኒሓ። ምኽንያት ደቅንሓ ከኣ ብነፈርቲ ምቅጻል ጠፊእዎም ኣይኮነን፣ ጸለእቲ ወይ ኢትዮጵያ። እንታይ ደኣ፣ ኣሰሓሒባ ስለ ዝነበረት ቁርብለይ፣ ነቲ ምስሓብ ከኣ በቲ ዝፈልጦ ባህሪ ህዝቢ ኤርትራ ብምርዳእን ብሽምግልናን ከኣ ተሸምጊላ፣ ኣብ ሕቑፎና እኳ እንተነበረት፣ ምስ ተጋዳላይ ሓርነት ተሃሉ፣ ምሳና ተሃሉ፣ ስለ ሃገር ስለ ዝኾነት ቃልሲ፣ የግዳስ፣ ነታ ኮማንደር ቁጽሪ 1 እዩ ቀዳማይ ነይሩ ስጉምትና፣ እሱ ተወዲኡ ኣሞይ ተራኺብና ነርና ኢና። ክምልኡ ተልዮም ከኣ ክቡል ኣይኮነን፣ ክምልኡ ይኽእሉ እዮም። ነጻ እዩ እቲ ርእይቶ። እዋ። ኣብዛ ናይ ስራሕ ዳዕሮ ግን፣ ከም ዝበልናካ፣ ካብቲ ስራሕ ዳዕሮ ኣብ ጽርግያ ኣሊና ኣብቲ ናይ ዓጽራፍ ኣጽኒሕናያ። ስዑ ዘይርስዖ፣ ናይ ሓባር ተባሂላስ፣ መሓሪ ዑቕባንኬል፣ መሓሪ ዑቕባጼን፣ መሓሪ ዑቕባጼን ናይ ትምህርቲ መጽናዕትን ዝነብሮ ናይ ተጋድሎ ሓርነት ኤርትራ ምሳና ይሓድር ነይሩ ኣብታ ጽርግያ፣ ከም ወኪል ናይ ተጋድሎ ሓርነት ኮይኑ ዋርድያ ነግረካ። እዋ። ደሓር እቲ ኩነታት ረብሪቡ ገዲፍዎ። ምስ ሚካኤል ከማን ጽቡቕ ይጣበቁ ነይሮም ኣብ ኣስመራ ስለ ዝፋለጡ፣ ምስ መሓሪ ዑቕባጼን ናይ ትምህርቲ መጽናዕትን ዝነበሮ ኣብ ኣስመራ። ስዉእ ከማን፣ ዝገርመካ፣ ንዓይ እኳ ሰብኣይ ጓል እሞይ ከኣ ኮይኑ ኣጋጣሚ ድሒሩ ኣብ ተረዳኣኒ። ሕጂ እዚ ከይዱ ተሓሊሉ ንሕና ካብኡ ክትእለ ኣለዋ ኢልና ኣብ ዓጸባ መሬት ኣመሳሲልና ኣሊና ንውሱን ግዜ ከምቲ ብኣሞይ ዝበልናዮ ከኣ፣ እቲ ኩነታት ከኣ እጽዕጽዕ ስለ ዝበለ፣ ክቕጽል ከኣ ክሰክፍ ስለ ዝበለ፣ ዘስክፍ ስለ ዝበለ፣ ንሕና በተን ሰለስተ ማኪና ዝበልኩኻ፣ ወዲ ጎበዛይ ሰመረ፣ ሕደጎ፣ ክብሮም ማግ፣ ስሒብና ናብ ዓጸናፍ ምስ ወረድናያ፣ እቲ ጉዕዞ ይቕጽል። ኣብ ከምዚ ኩነታት ንሚካኤል ዘይርስዖ፣ እቲ ዋርድያ ናይታ ታንኪ በቲ ዓዲ ብኳደረ እንድዮም ዝሕልዋ ነይሮም በብታራ። እዋ። ሕጂ ሚካኤለ ነቲ ዋርድያ ሒዝዎ እዩ ምስኡ ዘሎ። ስለምንታይ? እቲ ኩነታት ናይ ተጋዳላይ ሓርነት፣ እቲ ኩነታት ናይ ህዝቢ ከይበላሽወና ምሳና ሒዝናዮ ኣብኣ ክሳብ ሰዓት 8፣ ሰዓት 9 ሒዝዎ ሚካኤለ። ደሓር ኣብቲ ቁልቁል ናይ ዓጽራፍ ምስ ኣተና፣ ሕጂ ኪድ ንገሮ ንዓዲ ኢሉ ምስ ሰደዶ ነቲ ዋርድያ፣ እቲ ዋርድያ ነቲ ዓዲ ታንኪ ከምዚ ኮይና ምስ በሎም፣ እሞ እንታይ ክንገብር ኢና ኢሎም ዝሃብዎ መማኺታ ኣሎ፣ ተሰሪቓ ንበሎም እምበር ኢሎም ናብ ተጋዳላይ ሓርነት ከይዶም ታንኪ ተሰሪቓ ምስ በልዎም፣ ጤል ድያ ማሕስእ እዚኣ ትስረቕ? ውለድዋ፣ ውለድዋ ኢሎም የሸግርዎም። ምስ ኣሸገርዎም፣ ገሊኦም ኣብኡ ኣስርዎም፣ ክብሉ ይኽእሉ እዮም፣ ክትንትኑ ይኽእሉ እዮም። ገሊኦም ከኣ ፍርቆም ከኣ ናባና መጹ ክልምኑና። ንዝነበረ ቦምባን መሳርሕን ናይታ ታንኪ ኣሰኪምና፣ ሓደ ሓደ ውረዱ ንታሕቲ ኢልና፣ ናብቶም ብጾትና ናብ ዓርቃናት ገጽና ክወርዱ ከም ዘለዎም ጌርና። እቲ ጉዕዞ ይቕጽል። እግሪ ሰላዕ ዳዕሮ፣ ዓጸናት ምስ ወረድና፣ ኣብ ተቐላምጦስ ንዕሽጋ። ገለ ገለ ተጋዳልቲ ከማን ተቐላቒሎም ነይሮም። እቶም ብጾትና ኩሎም፣ ብዙሕ ኣይደለይዎን እቲ ዕግርግር። ኣብኣ ምስ ወዓለት ጉዕዞ ንደቀምሓረ እዩ። ጉዕዞ ንደቀምሓረ ክብለካ ከለኹ፣ ካብ ዓጸናት ናብ ዓዲ ቀይሕ ሰሓርቲ፣ ዓዲ ቀይሕ፣ ኣከለጉዛይ ከይመስለኩም፣ ዓዲ ቀይሕ ሰሓርቲ። እወ። ኢና እታ ጉዕዞ ንቕጽላ። ኣነን ምስ ማክ ዝብሉ ዝነበረ ክብሮምን ሚኬለ ፋየር ኪዱ፣ ገሬ ግዜ ነይሩ፣ ኬድኩም ዋርድያ ነቲ ኳደረ ናይ ዓዲ ቀይሕ ንገርዎ። ጽርግያ ክጸርጉ ከም ዘለዎም፣ ከዳልዋ ከለዎም፣ ሕጂ ጉዕዞ ናብ ገጽና ኢና ንደቀምሓረ ክንከይድ ምስ በለና፣ ኣነን ክብሮምን ማክ ንኸይድ እሞ፣ ኣብቲ ናይ ግንባር ዝነበራ ዝስንክታ ሓፋሽ ውድባት ምሉእ ህዝቢ ኤርትራ ይሳተፍ ነይሩ። ነቲ ግንባር ዝስንክት፣ ጠያይት ዘቀባብል፣ ውጋእ ዘብጽሕ፣ ኮታ ህዝቢ ኤርትራ ኩሉ ኣብቲ መስርሕ እዩ ነይሩ። ጓሉ፣ ወዱ፣ ሰብኣዩ፣ ፈሊኻ ትሪኦ ኣይኮንካን። እቲ ህዝቢ ኣብቲ ህይወት ናይቲ ገድሊ፣ ኩሉ እሱ ስለ ዝኾነ ተዓዊትና። ሕጂ ኣብኡ መን ጸንሓኒ መስለካ? ወዲ ተዓዲ ግን ከኣ ኣባል ናይቲ ቁጠባ ኮይኑ፣ ሽሙ እኳ ተስፋኣለም፣ ተስፋኣለም እዩ ሽሙ፣ ተስፋኣለም፣ ትጉጓ ሰብኡ እዩ ከማን። ተስፋኣለም፣ ናይቲ ቶሚን ሓላፊ ስለ ዝኾነ፣ ስማዕ እንዶ ተስፋኣለም ንብሎ፣ እዚ ኳደረ ናይዚ ዓዲ መን እዩ? መገዲ ዝጽረግ ኣለና እሞ፣ ክሕብረና፣ ኣበይ ከይገዝኡ፣ ኣበይ ይርከብ ምስ በልናዮ፣ እምባእ፣ ተስፋኣለም እንታይ ይብለኒ? ገሬ ይብለኒ፣ ገሬ ይብለኒ፣ ሓሙኻ እዩ ኳደረ፣ ሻምበል ብርሃነ ኪዳነ ሓደራ፣ እስቲ ነዛ ዓዲ ሒዝዋ ዘሎ ስቕጥቅጥ ዘብላ፣ ተሰማዕነትካ ኣለዎ። ከም ወተሃደር ኩሉ፣ ወላ እቶም ኣምሓራ እውን መጽዎ እዮም። መጽዎ ከለዎ፣ ወንበዴ ኣለዎም ሻምበል ብሎ፣ እንዳ ኣፈር እብሎም፣ ዳርጋ ሓለዋይ ኮይኑልና ዘሎ ኣቦይ ሻምበል ኣብዚ ሓለዋይ ኮይኑ፣ ነዛ ዓዲ ሓለዋይ ኮይኑ ጸኒሕዎ ኢሉ ናብ ሓሞይ ምዃኑ ምስ ሰምዐ፣ እቲ ክብሮም ምሳይ ዝነበረ ማክ ዝዝውር፣ ገሪምዎ፣ ኣነ ኸኣ ሓፊረ። ከመይ? ንግሆ ሰዓት 6፣ ሰዓት 7 ነይሩ ክነግረካ፣ እቲ ግዜ። ለማናይ ኣይኮነን ዝበሃል ኣሎ። ንግሆ ስለ ዝነበረ፣ ሓደ ካልኣይ ከኣ ኣገባብ ከኣ ኣሎ። እንዳ ሓሙኻ ክትከይድ ከለኻ፣ ኣብ መርዓትካ ክትከይድ ከለኻ ሲ ባህሊ ኣለና። ብጣዕሚ እያ ተሰሚዓትኒ ዝገርመካ፣ ኣብ ሻምበል ኮይኑ ምጽንሖ ስኳደረ፣ ግን፣ ዋ፣ ምርጫ ኣሎ ድዩ? ወሲሱ ወስደኒ፣ ወይ ኣትውሰደኒ በጃኻ ዝሓር ኢለ ኣብ ጥቓ ገዛ ብሸና እንዳ ሓሞይ ንኸይድ፣ መርዓተይ ኣብኡ ረኸባ፣ ጓል ሻምበል ታቦት ብርሃን እያ፣ ኣባል 85 ነበር ተጋዳሊት እያ ሕጂ። ከምኡ ድማ ሓማተይ ረኽበን ኣብኡ፣ መቸም ትሕፍረት ኣሎ ቦትኡ፣ ኣቲና፣ ገዓት ተጋዒታ፣ ኣነ በሊዐ ድየ በሊዐ እንድዒ፣ እቲ ግን ሓመዱ፣ ሓመዳ ስሒንዋ ክብሮም። ኣቦ ሻምበል ኣይረኸብናዮን፣ ወጺኡ ጸኒሑና፣ ከይድና ረኺብናዮ። ኣቦ ሻምበል ምስ ሓበርናዮ፣ ነዛ ኩላ ዓዲ ኣገዲሙን ነፍሱን ነታ መገዲ ትጽረግ ክንጸርጋ ውዒልና፣ ድሮ ሰዓት 3፣ ሰዓት 2 ምስ ኮነ፣ ምሳሕ ዓዲሙና፣ ኣብቲ እንዳ ሓሞይ ኩላህና ተጠርኒፍና ብሓንሳእ ተመሲሕና፣ ቡና ሰቲና ተዘናጊዕና፣ ዋእ፣ እዚ ወደይ ሰብኣይ ጓለይ ተጥፍኣለይ ኣለኻ ሚኬለ ኢሉ ተጨናኒቕዎ፣ እዚ ጭርቃንዝን እዚ ተዋስኦን ጌርና ኣብቲ ስራሕና ንኣቱ። ምንኪኤለ ጉዕዞ ምሳኹም ነይሩ፣ ምንኪኤለ ከኣ ሽዑ? እ? ምንኪኤለ ከ ምሳኹም ነይሩ ሽዑ? ዋ፣ ብዘይ ሚካኤላ፣ ሚካኤላ እሞ፣ እሱ ሚካኤለ እኮ እዩ፣ ሚካኤለ ናብ ሓሞይ ሲፋጡ እዮም ኣብ ኣስመራ። እወ። እንዳተጫረቁስ እንዳሰሓቀስ፣ ነዚ ሰብኣይ ጓለይ ተጥፍኦ ኣለኻ ሚካኤለ ኢልዎ ይብለካ ኣለኹ። እወ፣ እወ፣ እወ። ምጭራቕ ነይሩ፣ ምስሓቕ ነይሩ እምበር፣ ሚካኤለ ናይ ግድን እዩ እምበር ክነብር። ሽዑ ጉዕዞ ደቀምሓረ ኢና ሰዓት 6፣ እተን ነፈርቲ ቀረባ ስለ ዝኾና ካብ ኣስመራ፣ ቁሩብ ምሽይ ክበልና ስለ ዘለዎ፣ ሰዓት 6፣ 6 ፈርቓን ካብታ ናይ ዓጸናፍ ቀላሚጦስ ዘበግሳ እዛ ታንኪ ጎቲትና ሒዝናየን ምስ መጻና፣ ኣብቲ ዓዲ ቀይሕ ከባቢ ምስ በጻሕና፣ ሓንቲ ዓቐበት ኩርባ ዘላታ ተጓነፈና እሞ፣ እወ። እታ ኩርባ፣ እተን ክልተ ኤንትረ ነታ ማክ ስሕባኣ። እታ ማክ ነታ ታንኪ እያ ትስሕባ ነይራ። ሕጂ ናይ ማክ ስቴርሶ ከም ተመክሮ ትፈልጦ ሓጺር ስቴርሶ። ናይ ኤንትረ ግን ስቴርሶ ስለ ዘለወን ናይ ምጥዋይ ጸገም የብለንን። እተን ኤንትረ ክልቲኤን ተጠውየን ናብታ ዓቐበት ምስ ሰሓባኣ ነታ ማክ፣ እታ ታንኪ ድማ ነታ ማክ ስለ ዝኸበደታ፣ እታ ማክ ድማ ስቴርሶኣ ስለ ዝወደአ፣ እታ ማክ ንጎኒ ትግምጠል። ክነግረካ። እወ። ንጎኒ ምስ ተገምጠለ፣ ኣውቲስታ ክብሮም ምስኣ ይግምጠል። ኣሌንታረ ጌርና ነቲ ካቦ፣ እቲ ሳንጋ፣ ነታ ማኪና ንክብሮም ብላዕሊ ስሒብና ኣውፂእና፣ ነታ ኣውቲስታ፣ ነታ ማኪና ብጎኒ ስሒብና ነቕንዓ። ቁሩብ ናይ ደብራተር ዘይቲ ፈስያትና እሱ ጌርናላ፣ ኣይተበላሸወትን፣ ጉዕዞኣ ኣይቋረፀትን። እታ ማክ ክትከውን ከም ዘይትኽእል ብምርዳእ ከዓ ነታ ማክ፣ ነታ ታንኪ ስሕብ ኣቢልና ኣብታ ጎልጎል ከም ናይ ሎሚ ቅሚጦ ናይ እኽሊ ሸፊንና ኣመሳሲልና ሓለዋ ገዲፍና ልክዕ ሰዓት 1:30 ጉዕዞ ናበይ ይመስለካ? ጉዕዞ ናብ ደቀምሓረ ኢና ንኸይድ። ሕጂ ኣብዚ እንታይ እዩ ከም ታሪኽ ከይርሳዕ ዘይብሉ ክዝከር ዘለዎ? እቶም ኣጓብዝ ዝመፁ ሰለስተ፣ 20 30 ኮኑ ዝበልኩኻ ናይቶም ዓዲ ሽማግሌታት ገሊኦም ሕጉሳት ነይሮም፣ ኣባላት ህዝባዊ ሓይልታት ህዝባዊ ግንባር ምንባሮም ውድባት፣ ገሊኦም ከዓ ጉህያት ነይሮም ናይ ተጋድሎና ሓርነት ውድባት ስለ ዝነበሩ፣ ገሊኦም ከዓ ላንግ ላንጋ ኮይኖም ሓሳት ናይ ኢትዮጵያ ነይሮም። እዞም ሰለስተ እዚኦም ነይሮም ኣብቲ ህይወት ናይቲ ስዑ ግዜ። እዚ እዞም ዝሰምዑ ሕጂ ክገርሞም ይኽእል እዩ፣ ክትርኽሉ እውን ይኽእል እዮም። እዚኣ እታ ፍጻሜ ኮይና፣ ሰዓት 1:30 ደቀምሓረ ምስ ከድና፣ ደቀምሓረ ምስ ኣተና ጉዕዞ ኣነ ንፍልፍል ጋራጅ እየ ዝምደብ፣ በቃ። እዋ። ጋራጅ ፍልፍል ዝመድበሉ ምኽንያት ከዓ ባይስትራዮ ከምቲ ቀዲመ ዝገለፅኩ ከዓ ምስ ናይ ግንባር ስብሃቱ፣ ወልደሴፍ ስብሃቱ ዝተሰውአ ተኸስተ መድሃኔ ባይስትራዮ ክኢላ ስለ ዝነበረ፣ ተስፋይ ገረዝጌር ከዓ ምስ ሳንቶ ሚኬለ ኣብ ከባቢ ካርነሽም ተጋድሎ ሓርነት ጨውዮሞም ስለ ዝነበሩ፣ ፍልፍል ጋራጅ ብዘይ ባሌስትራ ስለ ዝነበረ፣ ከም ሞያ ንዓይ ናብኡ እዮም ዝሰዱኒ ኢለ ዝኣምን። ዝያዳ ንጉሰ ግርማይ ኣብኡ ተቐቢሉኒ፣ በዓል ወልደርፍኤል ተኽለ፣ በዓል ወዲ ቀሺ ኣለዉ ደሓን። ብዝኾነ ኣነ ናብ ፍልፍል ይጓዓዝ፣ በዓል ሚኬለ ከዓ ጉዕዞ ናበይ? ንኸረን። እዋ። ንኸረን በዓል ሚኬለ። መገድና በየን ነይሩ መስለካ? እዚ ናይ ደንጎሎ ስለ ዘይተትሓዘ ዝነበረ፣ መገድና ብሕምብርቲ ኣቢልና፣ ዳዕሮ ተለቒጥና፣ ወከዛ ግርያ ንመጽእ ሰረጀቓ። ደሓር ፍልፍል ኣነ ኣትየ፣ እሶም ከዓ ንኸረን ከምቲ ዝኸድዎ ንኸረን ሓራ ስለ ዝኾነ ከረን ከይዶም። ድሕሪ እዚኣ ኣነ ጉዕዞይ ኣብ ማእከል ፍልፍል ዝዓልብ ድሕሪ ግዜ ከማን ምስ ሚካኤል ንራኸብ ኢና። ኣብኣ ከይኣተኹ ግን እታ ናይ ታንክን ናይ ሳዕዳዕሮን ብፅብብ ዝበለ ከም ኩሎም ዝፈልጥዋ ክውስኽሉ ይኽእሉ እዮም። ኣብዚ ክገልፀልካ እፈቱ፣ ዮናስ። ጽቡቕ፣ ጽቡቕ። ሜጀር ገብረመስቀል ገብረገርግሽ ፋየር፣ ዝትህበና ዘለኻ ሓበሬታ ኣዚና እያ ነመስግን። ጸኒሕልና ድማ ናብቲ ረቂቕ ምህዞኣዊ ሸነኽ ናይ ስዉእ ሚካኤል ፍስሃየ ክንመጽእ ኢና። ቅድሚኡ ግን፣ ከም መለሳ እውን ክኾነካ ሓንቲ ጣዕሚ ዜማ ናብ ሰማዕቲ ከነብል ኢና እሞ ክንምለሰካ ኢና ፋየር። ሕራይ፣ ሕራይ፣ ሕራይ። ኣፍሪቃዊት ቤትና ኤሪትራ ሃገረይ ናይ ተመኩሮ ስፍራ በዓል ቀይሕ ዕርዲ ቀንዲ ተዋሳኢ ኣብ ህዝባዊ ሰውራ ዝዘረጎም ፋሕ ብትን ዘትወሎም ምስ ኩምራ ሓጺኖም ዘርዓዶም ስምብራት ዘውፅዓሎም ዓንዲ ሕቖም ተጋዳላይ። ዝዘረጎም ፋሕ ብትን ዘትወሎም ምስ ኩምራ ሓጺኖም ዘርዓዶም ስምብራት ዘውፅዓሎም ዓንዲ ሕቖም ተጋዳላይ። ኣፍሪቃዊት ቤትና ኤሪትራ ሃገረይ ናይ ተመኩሮ ስፍራ በዓል ቀይሕ ዕርዲ ቀንዲ ተዋሳኢ ኣብ ህዝባዊ ሰውራ ዝዘረጎም ፋሕ ብትን ዘትወሎም ምስ ኩምራ ሓጺኖም ዘርዓዶም ስምብራት ዘውፅዓሎም ዓንዲ ሕቖም ተጋዳላይ። ኣብ ውሽጢ ሜዳ ዕሉላት ጸላእቲ ምስ ሳሕቲ መግዛእቲ ኣብ ደገ ተኾነ ዓቢ ሃጸይነት ኣጽዋር ናይ ሶቭየቲ ዝዘረጎም ፋሕ ብትን ዘትወሎም ምስ ኩምራ ሓጺኖም ዘርዓዶም ስምብራት ዘውፅዓሎም ዓንዲ ሕቖም ተጋዳላይ። ፋሕ ፋሕ ኣብሎም ቆራጽ። ቆራጽ በዓል ሓበን ታሪኽካ ክግለጽ ኣብ ዓለም ክትንተን። ፋሕ ብትን ኣበሎም ኣንታ በዓል ሓበን ታሪኽካ ክግለጽ ኣብ ዓለም ክትንተን። ምዕቡል ስነ ኪነት ዝተሰነየ ዘይምጡን ኲናት ተጋጣሚ ኮይኑ ዘሎ ናብ ቀርኒ ኣፍሪቃ ኣብ ዝርከብ ህውከት ዝዘረጎም ፋሕ ብትን ዘትወሎም ምስ ኩምራ ሓጺኖም ዘርዓዶም ስምብራት ዘውጽኣሎም ዓንዲ ሕቖ ተጋዳላይ። ክቡራትን ክቡራንን ሰማዕትና፣ ምስቲ ኩሉ ግዜ በዚ ሰዓት ዝቐርበልኩም መደብኩም መደብ ጉዳያት ኣብ ንማይኩም ዘለኹም ብዛዕባ ኣቦ መሓዝነትን ብልሕን ስዉእ ኮሎኔል ሚካኤል ፍስሃየ ኢና ካብቲ ባሕሪ ብጭልፋ ላህመታዊ ትሕዝቶ ምስ መቓልስቱ ንገብር ዘለና ማለት እዩ። ከም ንውክልና ካብ ኩሎም ተጋደልትና ብምውሳድ፣ ሕጂ ድማ ብቐጥታ ኣብ መስመር፣ ከምዚ ቀዲሙ ፋየር እውን ክሕብረና ጸንሐ። ፋየር ናብ ፍልፍል፣ ጋራጅ ፍልፍል ከይዱ፣ ሚካኤል ድማ ንገለ ካብተን ዝዓነዋ ታንክታት መቃየሪ ንምምጻእ ምስ በዓል ኮሎኔል ሃይለ ካሕሳይ ንከረን ከም ዝኸዱ ክሕብረና ጸኒሑ። ብዛዕባ ርቀትን መሃዝነትን ስዉእ ኮሎኔል ፍስሃየ ክገልጸልና፣ ሚካኤል ፍስሃየ ክገልጸልና፣ ሕጂ ኮሎኔል ሃይለ ካሕሳይ ኣብ ቀጥታዊ መስመር ኣትዩ ኣሎ። ሀሎ ኮሎኔል ሃይለ። መርሓባ። ከመይ? መርሓባ። ሚካኤል ፍስሃየ፣ ከመይ ቀኒኻ? ጽቡቕ፣ ከመይ ቀኒኹም? ኩሉ ኣማን እዩ። እሞ ብዛዕባ ሚካኤል ፍስሃየ እንታይ ትብለና? በታ ናይ ከረን እሞ ክንጅምር። ከረን ምስ ከድኩም ከ እንታይ እያ ነይራ እታ ስራሕ? ናበይ ተመሊስኩም? ብሓፈሻ ከ እቲ ርቀትን መሃዝነትን ናይ ሚካኤል ፍስሃየን ወለዶ ሎሚ ብኸመይ ትገልጾ? ጽቡቕ። ሚካኤል ፍስሃየ ሓደ ተጠባባይን መሃዛይን ተበላሓታይን ናይ ፈጠራ ክእለት ዝነበሮ ሰብ እዩ። ናይ ሓጺን ኣፍልጦን ዓብዪ ክኢላን ሞያ ዝነበሮ እዩ። ሚካኤለ ባህርያዊ ፍላስፋ ናይ ሓጺን እንተበልና እውን ምግናን ኣይከውንን። እዋ። ሚካኤል ፍስሃየ ርሱን ሃገራዊ ስምዒት፣ ሃገራዊ ወንን ዝነበሮን ሃገራውነት ዝዓጠቐን ንሃገርን ዝተበጀወ ካብ ውልቃዊ ረብሕኡ ረብሓ ናይ ሃገር ዝቐድም እዋ። ሃገራዊ እዩ ነይሩ። ሚካኤል ፍስሃየ ገብረኣብ ኣብ ደቂ ሰባት ይኹን ኣብ ብጾቱ ይኹን ዝነበሮ ሓልዮትን ለውሃትን ሕውነትን ርህራሄን ዘይጓዳእን ተጻብኦ ዘይብሉን ዝነበረ ሰብ እዩ። በንጻሩ ኣብ ልዕሊኡ ይኹን ኣብ ካልኦት ደቂ ሰባት ብጾቱ በደልን ጸቕጥን ዘይደሊ ሰብ እዩ። ኣብ ወተሃደራዊ ኩነታት ተባዕ፣ ደፋር፣ ንህይወቱን ኣሕሊፉ ዝህብ ውፉይ ብጻይ ነይሩ። ንኣብነት ኣብ ግዜ 77፣ 78 ከቢድን መሪርን ውግእ ዝካየደሉ ዝነበረ፣ እቶም ቀንዲ ሕመረት ናይ ኤርትራ ተጋደልቲ ከቢድን ብዙሕ መስዋእቲ ዝኽፈለሉ ዝነበረ ውጉኣት ናይ ምውጻእን ዝተማረኸ ንብረት ናይ ምእካብን፣ ከም ኣብነት ኣብ 77፣ ኣብ 78፣ ከምኡ እውን ኣብ ግዜ ናይ ተሰነይ ምትሓዝ ንብረት ናይ ምጥርናፍን ዝነበራ ዶዘራትን ታንክታትን ናይ ምእካብን ዝነበሮ ውፉይ ብጻይ እዩ። ከምኡ እውን ኣብ ውቃው እዚ ኣብ ሰሜናዊ ባሕሪ፣ ሰሜናዊ ምብራቕ ሳሕል ዝነበረ ናደው ውቃው እዚ ኣብ ዝድምሰሰሉ ዝነበረ ኣብ ማርሳ ተኽላይ ዝነበራ ታንክታት ተዋሒጠን ንዐን ምውጻእ ብዶዘር ገይሩ ዓብዪ ተሳትፎ ዝገበረ ሓርበኛ እዩ። ብተወሳኺ እውን ኣብ ግዜ ፈንቅል ኣብ ሰምሃር ኩነታት ዝካየደሉ ዝነበረ፣ ብፍሉይ ኣነ ዝነበርኩሉ ምሸት ዕለት 11 ኣብ ነባል ቤዝ ኣቲና፣ እዚ ታንከርስ፣ እዚ ነዳዲ ናይ ቦጣት ይቃጸል ስለ ዝነበረ፣ ንሕና እውን ኣቐዲምና ኣቲና ስለ ዝነበርና፣ እሱ ስለ ዘይፈልጥ፣ ውሑዳት ናይ መጓዓዝያ ንኣሽቱ ቆልዑት ሒዙ ዳርጋ ንብረት ከውጽእ ናብቲ ሓዊ ክኣቱ ደሊ ነይሩ። እዋ። እዚ መግለጺየይ ከኣኒ ውፉይ ከም ዝነበረ ንምሕባር ማለት እየ። ስለዚ ሚካኤል ፍስሃየ፣ ዋላ ኣብቲ ግዜ ምዝላቕ ጽንኩር ዝነበረሉ፣ ካብ ደቡብ ንሰሜን ክነግልጽ ክንዝልቕ ከለና ዓበይቲ ንብረታት ዝነበረ ኣብ እንዳ ኣባሓበሽ፣ እዚ ሕጂ ምድላው መግቢ ቀይሕ ባሕሪ ደቀምሓረ ተባሂሉ ዝፅዋዕ ዝነበረ፣ እወ። ዓበይቲ ሞተርታት ናይ ምውፃእ፣ ኣብኡ ዝነበረ ንብረታት ናይ ምእካብ ዓብዪ ተራ ዝተፃወተ ሰብ እዩ። ስለዚ እቲ ናይ ከረን ትብሎ ዘለኻ ከዓኒ ኣብቲ ግዜ ከረን ዝተሓዘሉ ዝነበረ 77 ኣብ ወርሒ 8 ብዙሓት ታንክታት፣ ንመጀመርያ ታንክታት ዝመራኽናሉ ሽዑ እዩ። ብፍላይ ናይ ኣሜሪካ ናይ ምዕራብ ኤነ፣ እወ። ኤፒስ ዝበሃላ፣ ኢንፈርት 1 ዝበሃላ፣ እዚአን ከኣ ኣብ ካልኣይ ኲናት ዓለም ዝወዓላ፣ ናይ ፈረንሳ እውን ፓንሃርድ ዝበሃላ ነይረን። ሕጂ ኣብ 77 ወርሒ 8 ሓንቲ ኢንፈርት 1 ኣብ ከባቢ ስልዓ ዳዕሮ ዓዶም ዞማት ምስ ኮማንደር ተታሒዛ፣ እታ ኮማንደር ኣብ ትሕቲ ህዝባዊ ሓይልታት ስለ ዝነበረት ጸገም ኣይነበረና፣ ኣብ ትሕቲ ህዝባዊ ግንባር ስለ ዝነበረት። እታ ኢንፈርት 1 ግን ምስ ተጋድሎ ሓርነት ተሳሓብ ስለ ዝነበረት፣ ተበላሽያ እውን ስለ ዝነበረት፣ ካብኡ ብዓዶም ዘማት ጎቲቶም፣ ኣነ እኳ ኣብኡ ኣይነበርኩን፣ ጎቲቶም ብዓጸናፍ ኣቢሎም ንሓንቲ ዓድላ ዓዲ ቀይሕ ትበሃል ኣብ ሳሕርቲ ኣብኣ ጸኒሓና። ኣነ ተቐይረ ንደቡብ እኸይድ ነይረ። ንሳ ኸኣ ኣልቤሮካም ኣባላሽያ ስለ ዝነበረት፣ ካብታ ናይ ከረን ዝነበረት ከምኣ ዓይነት ስፔር ረኺብና። እወ። ካብ ከባቢ ዓዲ ቀይሕ ኣብ ሰሓርቲ ዝነበረት ካብኣ ኣተሲእና ደቀምሓረ ኣእቲናያ። ኣብ ደቀምሓረ እውን እንዳ ኣቦይ ፍስሃየ በርሀ ዝበሃል ኣብ ጎታ ካንሸሎም ኣዕቂቦምና። ካብኣ ኸኣ እቲ ኩነታት እንዳተቐያየረ ምስ ከደ ንዓላ ወሲድናያ። ሕጂ እሳ ኣብቲ ናይ ካልኣይ ኲናት ዓለም ዝበለት እያ፣ እቲ ሶፊስቲኬትድ ዝኾነ ናይ ቴክኒክ እዩ ዘለዋ። ዝተራቐቐት። እወ፣ ዝተራቐቐት እያ። ብዙሕ ነዳዲ እያ ትወስድ፣ ዳርጋ ሓሙሽተ ፊት ተፂዕንካ ኢኻ ተድሕሪኣ ትኸይድ። ኣጋጣሚ ከም ታሪኽ ናታ ኣብ ከባቢ ዒን ምስ ሓለፍና ተቓፂላና። እስከሬን ናታ ከማን ስጋ ሕጂ ኣሎ። እዚኣ ናይ ከረን፣ ናይ ፍሳይ፣ እ? ኣብታ ናይ ከረን ሕጂ፣ ሕራይ። ካብኡ ባዕሉ እዩ ፈታቲሑ፣ ካብተን ዝዓንዋ ታንክታት ፈታቲሑ ባዕሉስ ናብታ ሰልዓ ዳዕሮ ዝነበረት ከኣ ባዕሉ ገጢምዎ ማለት ድዩ? እወ፣ እወ፣ ከምኣ እያ። ካብኣ ገጢምና፣ ካብ ዓዲ ቀይሕ ማለት ሰሓርቲ ማለት እየ። ካብኡ ደቀምሓረ ኣእቲናያ፣ ካብኡ እንዳለት በዓል ኣብላ ከኣ በብግዚኡ እንዳዕረፍና ንበፂሕናያ፣ ከምዛ ዝበልኳ ካብኣ ተቓፂላና ንሳሕል ክነእትዋ ኣይከኣልና። ኮሎኔል ሃይለ፣ መርሓባ። ካብቲ ፍሉይ፣ ረቂቕን ብልሒ ዘለዎ ኣሰራርሓ ናይ ስዉእ ሚካኤል ፍስሃየ ንወለዶ ሎሚ ግለጽ እንተትበሃል ብፍሉይ ካብቲ ናቱ ኩነት እንታይ ምገለጽካ? ብፍሉይ ካብኡ ናብኡ ማለት እዩ። እወ፣ ከምዚ ኣቐዲመ ዝገለጽክዎ እንድዩ፣ ሚካኤል ተባላሓታይን ተጠባባይን ምስ ሓጺን ዝተሃላለኽ ደይደክም፣ ሰሪሑ ዘይደክም፣ ሙሉእ ለይቲ ከምኡ እዩ። ስለዚ ሚካኤል ፍስሃየ ከምኡ ዓይነት፣ ማለትሲ ከምኡ ዓይነት ሰባት እውን እንዳሃነጸ፣ ንከምኡ ዓይነት ሰባት ድማ ዳርጋ ኣብ ደረጅኡ ደብጽሐ ብጻይ እዩ። እዋ። ስለዚ ናይ ሚካኤል ፍስሃየ ታሪኽ ነዊሕ እዩ፣ ክውዳእ ዘይክእል፣ ግን ንሓጺን ከም ፍላሳ ናይ ሓጺን ኢለ ኣነ ዝጽውዖ። ዋላ ምህሮ ናይ ክስታይ ይሃልዎ ባህሪኡ እዋ። ዝተዓደሎ ባህርያዊ ፍላሳ እየ ድብሎ። ሕራይ፣ ኮሎኔል ሃይለ ካሕሳይ፣ ካብቲ ባሕሪ ብጭላፍ ኢና ነቲ ታሪኽ ንምዝካር ዝኣክል ብውክልና ንሚካኤል ወሲድና ከም ኩሎም ጀጋኑና ነብሎ ዘለና። ብዝኾነ ኣብ ቀጻሊ እዋናት ክንረኽበካ እውን ተስፋ ንገብር። ንሕጂ ግን ዝሃብካና ሓበሬታ ኣዚና ነመስግን። የቐንየልና። የቐንየለይ። ቻው። ሕራይ ኮሎኔል፣ የቐንየልና። መርሓባ፣ ቻው። የቐንየለይ። ክቡራትን ክቡራን ሰማዕትና፣ ሕጂ እውን ጸኒሕና ምስ ፋየር፣ ሜጀር ፋየር ክንምለሰኩም ኢና። በዛ ጣዕሚ ዜማ እንዳተሰጋገርና። ኣንቆር ተታሕዘ፣ ፈጺም ፈዘዘ፣ ሰለውለው ኢልዎ፣ ኩሉ ገሪምዎ ብሰንኪ ባጽዕ። ህዝባዊ ሰራዊት ክወጽእ እዩ። ክቡራትን ክቡራንን ሰማዕትና ተመሊስናኩም ኣለና። እዛ ቅድም ኣቢልና ክትሰምዕዋ ዝጸናሕኩም ደርፊ ድማ ብዘይ ምኽንያት ኣይኮንናን ኣቕሪብናያ። እዛ ደርፊ እዚኣ ማርቸዲስ ሰዊት ሒዛ ሰራዊት፣ 130 ሒዛ ቅዱሳን ዝብል መልእኽታዊ ዋሕዚ ዘለዋ ጣዕሚ ዜማ እያ። ኣብ 1990 እያ ድማ ተደሪፋ ኣብ ስርሒት ፈንቅል። ምስዛ ደርፊ ተኣሳሲራ ሓንቲ ሕቶ ንፋየር፣ ሜጀር ፋየር ከቕርበሉ ደልየ ዘለኹ። እዛ ደርፊ እዚኣ ከም ትውክሎ ዘላ እዞም በዓል ሚካኤለ ዘለዎም፣ በዓል ፋየር ዘለዎም ኣብ መኪና 130 ከም ዝግጠምን ተሰኪማ ከም ዝኸይድን ዝገበሩ እዮም። ብዛዕባ እዚኣ ከዕልለና እዩ ሕጂ ፋየር። ሃሎ ፋየር። ሄሎ፣ ሄሎ፣ ሄሎ። እስከ ምስዛ ንሰምዓ ዘለና ጣዕሚ ዜማ እውን እቲ ታሪኽ ኣብኣ ከም ዘሎ፣ ማርቸዲስ ሰዊት ሒዛ ሰራዊት፣ 130 ሒዛ ቅዱሳን ትብል መልእኽታዊ ዋሕዚ ኣለዋ እሞ፣ ከመይ ከመይ ጌርኩም ኢኹም ሰሪሕኩሞ? ኣብ መኪና ተሰዓይኑ ከም ዝኸይድ ኢኹም ጌርኩሞ እሞ፣ ካባኻ ክንረኽቦ፣ ንስኻ ዘለኻ ሚካኤል ፍስሃየ፣ ብመሃዝነት ናይ ሚካኤል ፍስሃየን ናትኩም ናይ ኩልኹምን ከመይ ነይሩ እቲ ስራሕ? ኣብዚኣ ክተዕልለና። ትሰምዓኒ ኣለኻ? እወ። ትሰምዓኒ ኣለኻ? ቀጽል፣ እወ። ሕራይ፣ እንታይ ይመስለካ፣ ታሪኽ ከም ዝበልካዮ፣ ኣብ ዓመታት ናይ ሰውራ ኤርትራ፣ እወ። ወላ ከም ዝበልካዮ ብጭልፋ ኣይተበገሰን። ምናልባት ኣብኣ ሕጂ ንነጥር እንዲና ዘለና ታሪኽ፣ ምናልባት እዚ ኣብ ናደው እዚ፣ ናደው እዚ ናይ ደንደንፉ መዘና ተባሂሉ ዝተገለጸሉን ተሰይምሉን እዩ እቲ ፍጻሜታት ወይ እቲ መጥቃዕቲ። እወ። ኣብ ከምዚ ኩነታት ከኣ 130 ድሕሪ ንዛረብ ኣለና፣ 130 ክትኮሰና እምበር ክንትኩሰሉ ሲ ሓሲብና ኣይንፈልጥን ኢና ነርና። እወ። 130 ቢኤም እቲ ዓይነት ዝረአ ዝነበረ፣ ንዓና ዝድብድብ ዝነበረ ኣብ ጎላጉል ኮይኑ፣ ንመጀመርያ ኣብ ናይ ናደው እዚ ኢና ንማርኾ። ሽዑ ዝተማረኸ ኣጽዋርን ሽዑ ዝጠፍአ ሰራዊትን ኣብ ታሪኽ ምስ ዓለም መወዳድርቲ ዘይብሉ ኣብ ኤርትራ ጥራሕ እዩ። ኣብነትሲ ኤርትራ እዩ ኢኻ ትብሎም። ናይ ደንደንፉ ተባሂሉ ዝተሰመየ ስለ ዝኾነ፣ እታ 130 ከመይ ነይራ ንብል ሕቶ ኣብኣ ክኣቱ ድሕር ደሊኻ፣ እወ። ሚካኤለ ኩሉ ግዜ ከምዚ ክግለጽ ጸንሐን ኩሉ ሰብ ዝፈልጦን ሚካኤለ መሪሕ ናይቲ ውድብ ነይሩ ብቴክኒክ ተልካዮ ምግናን ኣይኮነን። ጉዕዞኡ ደው ዘይብል ዘይድቅስ እዩ። ከምዚ ክግለጽ ጸንሐ ናይ ሓጺን ባህሪ ኣብ ነብሱ ዝኣተወ እዩ። ወላ ምስኣ ክብለካ እንታይ ዝብል ክዕለኒ ከሎ ገሬ ይብለኒ። ጸዓዱ ሮንዴላን ሓረክምን ይድርብዩልና። ኤርትራውያን ሓረክምና ንኣሪ። ጣልያን ግን ሮንዴላ እዮም ዝኣርዩ። ሮንዴላ 50 ቅርሺ፣ 100 ቅርሺ እያ ዋጋኣ እብለካ። ሚካኤለ ምስ ጣልያን ምዕባዩ እውን ሓጊዝዎ እዩ ኣብቲ ናቱ ርእሲ ተውህቦ። ሕጂ ኣብታ 130 ከመይ ነይራ ንዝብል፣ እዚ 130 14 ሜትሮ ቁመት ዘለዎ፣ ግዝፍ ዝበለ፣ ኣብ ናህና ዝነበርናዮ ቦታ ኣብ ኣቋውማና ክኣቱ ዘይክእል፣ በተን ዝነበራና ማካይን ተጎቲቱ ክኸይድ ዘይክእል፣ ብከረዝ ዝሽማ ዓይነት ማኪና ወተሃደራዊ ዝሰሓብ ዝጉተት። እወ። ኣብ ከምዚ ኩነታት ኣብ ጎላጉል ጥራሕ እዩ ክሰርሕ። ኣብ ጎላጉል ስለ ዝነበሩ ጸላእትና ኢትዮጵያ ከዓ ጥቀምሉ ነይሮም። እሶም ሰብ ነፈርቲ እዮም፣ ሰብ ሄሊኮፕተር እዮም፣ ሰብ ኩሉ እዮም። ንሕና ግን ከምቲ ጭርሖ ናይ ህዝባዊ ግንባር ዝብሎ፣ ንጸላኢ ብብረቱን በጽዋሩን ዝብል ጭርሖ መፈክር፣ ነብስኻ ምኻል ዝብል ጭርሖ ናይ ህዝባዊ ግንባር፣ ንሃገሩ ኣሕቂፍዎ ዘሎ ኣካይዳን ኣማእዘንነትን እታ 130 ምስ ሰገሮም እዞም ብጾትና በዓል ናይ ሕጂ ጀነራል ኣውልያ፣ በዓል በለ ጀነራል ብላታ ተኪኤ ናይ 74 መካኒክ ሓለፍቲ ስለ ዝነበሩ፣ እቶም ሓለፍቲ ከዓ ብቐጥታ ምስ ሚካኤለ ስለ ዝራኸቡ፣ ንሚካኤለ እንታይ ብልዎ? ሚካኤለ እዚ 130 ሲ ኣሸጊርና፣ ኣብ ጸቢብ ኣብ ዓቐበት ክኣቱ ይከኣለን፣ እንታይ ትሕግዘና እዮም ዝብልዎ ንሚካኤለ። ሚካኤለ ብድፍረት ጸገም የለን እዩ ዝብሎም፣ እቲ ባህሩ ምስኡ ስለ ዘሎ። ቀጥታ ሚካኤለ ንዓይ እዩ ዝሓተኒ ሽዑ። እዋ። ፋየር፣ ፋየር ወፂኣ ኣላ መስለኒ ሽዑ ግዜ፣ ፋየር ለኒ፣ እዞም ጦርና እዞም መካናይዝ እዚ ናይ 130 ዝስክፎም ኣለዎ እሞ እንታይ ክንገብር ንኽእል ኢሉ ሓተኒ። ውከሰካ እዩ፣ ታሕቲ ወሪዱ እዩ ዝውከሰካ ሚካኤለ። እዋ። ወላ እንዳፈለጦ ከሎ። ኣነ ከዓ ከምታ ዘልመደኒ ጭርሖ ሚካኤለ ጸገም የለን እብሎ። እሂ ይብለኒ። ኩለን ተሽከርከርቲ ኣብ ናደው ዝሓዝናየን ኣብ ቋሚ ናብ ደጀን ቦታ እቲናየን ስለ ዝነበርና ተመላሊስና፣ እተን ዝተረፋ ኦራላት ካልእ ካልእን ኢፋ፣ ማእከለይ ዝብል ዝተፈላለያ ማኪና እሞ ከዓ ሞተረን ዘይከዳ መቃይር ክኾናና ኢልና ንሓስበን ናብ ደጀን ክኸዳ ስለ ዘለወን፣ ሌላስ መቃይር ክኾናና። ኣነ ሓንቲ ኣብ ሰቸምስ ዝዓይነታ ማርሴድስ ናይ መጽዓኒ ቻሲ ኣንጺፈ፣ ነተን ማኪና መጽዓኒ ኣበጊሰ ነይረ። ባህታ እውን ነይሩ፣ ባህታ ሚካኤል ምሳይ። እወ። ኣባላተይ ከኣ ኣለዉ፣ ናይ ባሊስትራዮ። ኩሎም ከኣ ኣለዉ፣ ኣብ ጋራጅ ኣፍዓበት ዘለዉ ብጾት ኩሎም። ወላ ኣብ ናቕፋ ዘለዉ፣ እዚ ኣብ ሓደ ውሱን ቦታ ዝግበር ዘይነበረስ፣ ኣብ ኩሉ ከምኡ እቲ ተጋዳላይ እቲ መጓዓዝያ መሓውሩ ሓያል እዩ፣ ተበግሶኡ ሓያል እዩ፣ መሃዝነቱ ሓያል እዩ። ምስ ሚካኤል፣ መሪሕ ሚካኤል ጌርካ። ሕጂ እታ ጸገም የላን ትብል፣ እንታይ ዝገብር ሕጂ ነታ ናይ 130 ንክትኮነኒ ነታ ቻሲ ናይ ማኪና መጽዓኒ ዝገርኳ ኣብ እንዳ ካንክየሩ መዓት ቻሲታት ናይቶም ኦራላት ዝደኸማን ኣቖት መቃይሪ ዝነበራን ዝሞታ፣ ካብኡ ጸንጺልና ብስካርቤሎ፣ ቡልሶን ኣሎ፣ ካብኡ ጸንጺልና እውን ምስ ከምዚ ኣጋጣሚ ኣዶብሓ ዝነበረ መኽዘን ክኾነና ከም ቻሲ፣ ከም ገመድ ናይ ህድሞ ነሓስ ክኸውን ናብኡ ንሰድድ ስለ ዝነበርና፣ ካብቲ ናይ እንዳ ታንኪ ጸንጺልና ክልተ ቻሲ መሊስና ንወስኽ፣ ኣሉንጓረ ገይረ የንውሓ ኣብታ ማርሴድስ፣ ኣብ ዝባንታ ማርሴድስ። ምስ ኣንዋሕናያ፣ በቲ ናይ ቻሲ ዘሎ ትራቨርሰ ጌርና መታን ከይዕጸፍ፣ ነታ ናይ 130 ከም ተጸን ይገብራ እሞ፣ ምስ ወዳእናያ፣ ናብ እንዳ መሹም ንኸይድ፣ ናብ እንዳ ታንኪ ኢና ንጸዕና ነርና። ንጸዕና ምስ ከድና እታ 130 ወዲናያ፣ ሽዑ ጀነራል ኣውልያ ኣሎ፣ ብርጋዴር ጀነራል ብላታ ተኬ ብላታ ኣሎ፣ ሚካኤል ብቐንዱ ኣሎ፣ ባህታ ምሳይ ነይሩ፣ ባህታ ብደይ ምሳይ ነይሩ። ምስ ከድና ኣብኡ ሙሉእ ለይቲ ተጻዕና ንሓድር ዝገርመካ። ስለምንታይ የጻዕና ክብለካ እንተኾይነ፣ በቲ ሓደ ይጸድፈና፣ በቲ ሓደ ኸዓ ይጸድፈና። እምባ ከይ ወግሕ ኢላ፣ ወግሕ ምስ ወግሐት ክነግረካ፣ እንታይ ትምለስ ኣለኹ፣ ብድፍረት እንታይ ኢለዮም? ኪዱ ኩልኹም ደቁስ ኢለዮም። ኣፈልጥ። ፋየር ኢለኒ ሚኬለ፣ ደሓን ሚኬለ፣ ኪዱ ናባይ ግደፉለይ፣ ኪዱ ደቁሱ እብሎም እሞ፣ ኣነ እታ ሓላፍነት ዝስከማ ነጥቢ፣ መታን ንዚ ኩሉ በዓል ሞያ ክትርድኦ ክትንተየልካ፣ እንታይ ትሓስብ ነይራ ብሓንጎለይ መስለካ? ሓንቲ ፌሮኡ ዳኮራንታ፣ 4 ሰንቲም ደላታ፣ 4 ሰንቲም ኣለዋ ጎኒ፣ ከብደኒ ነይራ ነታ ሓንጎለይ። እዚኣ እንተ ረኺበያ፣ እዚኣ እንተ ረኺበያ፣ እታ ፍጻሜ ክትፍጸም እያ ዝብል እምነት ስለ ዝነበረኒ በቲ ዓቕመይ ሞያይ፣ ኪዱ ክደቁሱ ምስ በልክዎም፣ እሶም ደቂሶም፣ ኣነ መስኮቢት ዝዓይነታ ማኪና ሒዘ ንኣፍዓበት 4 ሰዓት ኮሊለያ። ትፈልጥ? 4 ሰዓት። እወ። 4 ሰዓት ማለት፣ 4 ሰዓት ማለት ኣፖሎ ከይደ ካብ ናቕፋ ከምጽእ እኽእል ነይረ። ሂምቦል ከይደ ከማን ከምጽእ እኽእል ነይረ። ዓንበርበብ ከይደ ከማን ከምጽእ እኽእል ነይረ ነታ ንብረት። ኣነ ግን ኣይስእን እየ ዝብል ሕልና ስለ ዝነበረ፣ ምስቲ ብዙሕ ማኪን ዝነበርኦ ኣብ ኣፍዓበት ግን ጋራጅ እንዳ ማዕጾ ኣይነበረን። ብዝኾነ ግን ደልየ፣ ደልየ፣ ደልየ ኣብ ድሕሪ 4 ሰዓት ለፍ ኢለ ደኺመ። ዶክተር ዓዚዝ በዚ ኣጋጣሚ ክትዝክሮ ክትሓቶ ትኽእል ኢኻ። ዶክተር ዓዚዝ ኣብ መዓዝ ይርእየኒ እሞ፣ ፋየር፣ ፋየር፣ ንዓ፣ ንዓ ሻሂ ስለለኒ ናብ ዶክተር ዓዚዝ ዝኸይድ። ኣነ ሻሂ ኣይበሎ። ኣነ ኸዓ መብጽዓ ኣትየ ኣለኹ፣ መብጽዓ ኣትየሎም ኣለኹ ነዞም ብጾትና። ደሓር ጸቕጢ ዝበልካዮ፣ ገለ ፍጻሜታት ኣሎ፣ ገለ ወፍሪ ኣሎ ኢኻ ትብል፣ ቀሊል ኣይኮነን ወተሃደራዊ ስርሒት። እዚ ኸዓ ጸቕጢ ገለ ኣሎ ዝገርመካ። ሕጂ ንመን እየ ዝዝክር ኣነ? ንመን እየ ዘድንቕ? ንኣምላኽ። ኣብዛ ነጥቢ እዚኣ ንኣምላኽ የመስግኖ ኣነ። ክሳብ ሕጂ ኸዓ የመስግኖ ንኣምላኽ። ወላ ጨርቁለዮም ክሳብ ሕጂ እግዚኣብሔር ትብል፣ እንታይ ቀደም እግዚኣብሔር ትብል ነርካ ድያ ብለኒ፣ እወ እብል ነይረ። በስመ ኣብ ግን ኣይክእላን እየ፣ በስመ ኣብ ግን ኣይወጣን እየ ኢለ የስሕቖም። ሕጂ ኣብታ ናይ ዓዚዝ ምስ ከድኩ፣ እታ ዝደለኽዋ ሓጺን ብጫፋ ሳዕሪ ተደልያ ይረኽባ እሞ፣ እሪኣ እሞ፣ ሓፍ ተበልክዋስ 3 ሜትሮ ቁመታ እታ ዝደለኽዋ ሓጺን ይረኽባ። ተቐቢራ ጸኒሓ። እመን ኣይትእመን። ዓዚዝ፣ ዶክተር ዓዚዝ ኣሎ፣ ሰንቢዱ። በቲ ናተይ ኣድናቖት፣ በቲ ናተይ ስንባደ ተገሪመ። ኣበይ፣ ከመይ ኢላ ትጸንሕ ምስ ሳዕሪ? እሞ እዛ ዓይነት ሓጺን እዚኣ። ነዚኣ ኣብ ማኪና ጽዒነ መስኮቢት ነይራ፣ ሻሂ ሰትየ ኣይወዲኣ፣ ኣይወዲኣንን፣ ተሓጒሰ ሒዘያ፣ ንሳባይ መንደር። ሳባይ መንደር ከይደ፣ ኣብ ሽዱሽተ በብ50 ሰንቲሜተር ቆሪጸ፣ ቻሲ ነይርና፣ ወሲኽና ናይቲ ጎኒ ዝኸውን ኣልሕም ኣልሕም ኣቢለ ብጎኒን፣ ነተን ቻሲ ከንለማጸን ንውሽጢ እቲ ኡ ደበለ ኸዓ ንደገ ጌርና ኣልሕም ኣልሕም ኣቢልና ኣሎ ባህታ እንዳ ሻባይ መንደር ሰዓት 6 ንብገስ፣ 6ን ፈረቓን 130 ኳዕላን ተሰቒሉ ኣብ ቸቸ ምስ ማርሸይ ሰዊት ሒዛ ሰራዊት 100 ቅዱሳን ሒዛ፣ 130 ሒዛ ቁድሳን ትብል ደርፊ ናይ ወዲ ትኹል። እወ። በዚ ኣጋጣሚ እታ ታሪኽ ከምዚኣ እያ። ከይዱ ንባጽዕ፣ ፋሉል ዘሎ፣ የም ዘሎ፣ እሱ ዘሎ ገይሮም ነቲ ዕዮ ገዝኦም በቲ ዝምልከቶም በቲ ኣሰራርሕኦም በዓል ጀነራል ኣውልያ፣ በዓል ብላታ፣ ብርጋዴር ጀነራል ብላታ ማለት እየ፣ ነቲ ስርሖም ፈጺሞሞ። ኣበይ ይሕጎስ፣ ሚካኤል ይሕጎስ፣ ሃገር ከኣ ይሕጎስ፣ ስውኣት ከኣ ይቐስኑ። እዚ ክብለካ ደፍር ናይ 130 ጉዳይ። ኣብዛ ናይ 130 ጉዳይ ፋየር፣ ናይ ሚካኤለ ተራ ማዕረ ክንደይ ትገልጾ? ከመይ ነይሩ፣ ከመይ ነይሩ እቲ ናይ ሽዑ ስምዒታትከ? ሚካኤለ፣ ኣነ ኩሉ ግዜ ሚካኤለ፣ ከምቲ ኩሉ ግዜ ዝበልኩኻ፣ ሚካኤለ ኣብ ነብሱ ሓጺን እዩ፣ ኩሉ ግዜ፣ ስለ ዝኾነ፣ ሚካኤለ ከምቲ ኩሉ ግዜ ሕጂ ዝበልካ ተሓጉስ እንድዩ፣ ዘይሕጉስ እኳ የብሉን። ምኽንያቱ እንታይ ዓይነት ፍጻሜታት እሞ ክውን ንዝገብሮ ጸገም የለን ኢሉ፣ ጸገም ከም ዘየለ ቅድሚ ጸገም ሲ ጸገም የለን እኳ ኢልና ከይተወድአ ይኽእል ጸገም የለን ኢሉ እዩ ዘተንቦ። እንታይ እዩ ናቱ ክእለት፣ ናቱ ሞያ፣ ናቱ ተባላሓነት፣ ናቱ ተበግሶ ስለ ዝኣመነ፣ ንዓና ኸኣ ኣሚኑስ የእሚኑና። ኣነ ኸኣ ናቱ ባህሪ ኣለኒ ክነግረካ፣ ጸገም የለን ዝብል ጭርሖ ክሳብ ሕጂ ኣለኒ ክነግረካ። ጸገም የለን እየ ዝብሎ፣ ጸገም የለን እየ ኢለዮ። ጸገም ከም ዘየለ ኸኣ ወዲናዮ። 130 ንመጀመርያ ባጽዕ ብ130 ዝተደብደበሉ መዓልትን ዕለትን ምስዚኣ ኣተኣሳስርካ ዝኾነ ኤርትራዊ ይዘክራ በዚ ኣጋጣሚ። ስለዚ ሚካኤለ፣ ደጋጊምና እንተገለጽናዮ ክነንትዖ ኣይኮናን፣ ንትንክፎ ኣለና ከማን። ሚካኤለ ዓለም እዩ ከይብለካ፣ ዓለም ኣይኮነን፣ ሃገር እዩ፣ ግን ሃገር፣ ምሉእ ሃገር እዩ። ጽቡቕ ሜጀር ፋየር፣ ምስቲ ዘሎ ስፍሓት ናይቲ ኣቦ መሃዝነትን ብልሕን ዝኾነ ሚካኤል፣ ዝርዝር ብዝርዝር ብድሕረ ባይታ ድሕረ ባይታ ነጥቢ ብነጥቢ ክንከዶ ምናልባት ግዜ ከብለና እዩ። ሕጂ ብተን ፍሉያት ፍሉያት ምህዞታቱ እውን ሕጂ ክመልሰካ እየ፣ ዓመተ ምህረት ብዘየገድስ ማለት እዩ። ኣብ ሰሜናዊ ሳሕል እውን፣ ኣብ ተሰነይ እያ መስለኒ፣ ድሕሪ ሰሜናዊ ሳሕል ዝነበረ መጥቃዕትታት፣ D10 ዝተበላሸወት D10 ታንኪ ነይራ። ሚካኤል ግን ነዚኣ ብናቱ ብልሒ የዕርዩ፣ ታንኪ ከም ትስሕብ ገይርዋ። ህዝቢ እውን፣ ዋእ፣ እዚ ደኣ ካልኦት ተሓሊሎም ዘይዕረይዋ፣ ዘየንቀሳቐስዋ ከመይ ጌርካ ኢኻ ንስኻ ከተዕርያ እናበሉ፣ ደሓር ግን ብናቱ ብልሒ ዕርዩ ከም ትብገስን ኣብ መዓላ ሰውራ፣ ኣብ መዓላ ውድብ ከም ትውዕል ገይርዋ፣ ንታንክታት ከም ትስሕብ እውን ገይርዋ። እሞ እስከ ብዛዕባ እዚኣ ዝነበረ ፍጻሜ ክትዕለና ምልስ ኢልካ። ሕራይ፣ ከይገፍሓካ፣ ከጽበልካ ጽቡቕ። እዚ እንታይ ዝብለካ፣ ከምታ ኣብ መእተዊ ዝገለጽናዮ፣ ሚካኤለ ዘይፈልጥ መን? ኩሉ ምስ ሚካኤል ዮናስ። እወ። ግን ኣብዚኣ መታን ከጽበልካ እውን፣ እዚኣ እውን እንተኾይና፣ ኣነ ኣብቲ ድሕሪ 5፣ 6 ዓመት ኣይደነው ሚካኤለ ክትርኽሉ፣ ሚካኤለ ክዝክሮ፣ በዚ ካብታ ናይ መስዋእቱ ስለ ዘይረኣኹ፣ ኣነ ኸኣ ናይ ብሓቂ ጽቡቕ ዝምድና፣ ጽቡቕ ኣካይዳ ስለ ዝነበረኒ፣ ቅሱን ኣይኮንኩን። ሎሚ ሚካኤል ሰዊእ ጽባሕ ከ ፋየር መን ኣሎ ኢሉኒ እዩ ኢለ እንድየ ኣበጊሰያ። ኣብ ከምዚ እንዳጸሓፍኩ ከለኹ፣ በዚ ኣጋጣሚ ክዝክሮ፣ ካብኡ ክትረኽቦ ትኽእል ኢኻ። ዶክተር ዝነበረ፣ ሕክምና ዝነበረ ኣብ ተሰነይ ገብረሂወት ዘርኣይ ገሬ፣ መሳርሕቲ ስለ ዝነበረ ኣብ ደቀምሓረ፣ ኣብዚ ዓሻወልጎል እውን ከምኡ። እወ። ሕጂ ኣብኡ ክትርኽ ከለኹ፣ ጽቡቕ ገይሩ የዕሊለኒ ኣብቲ ከባቢ ስለ ዝነበረ። እንታይ እያ እዚኣ ምስ ኢትዮጵያ ስለ ዝነበረት፣ ኣብ ኢትዮጵያ ቁጽጽር ስለ ዝተሰነይ፣ ሚካኤለ ምስ ረኣያ ከይዱ፣ ኣብኡ ነይራ ሓንቲ ሰበይቲ፣ ዓባይ ሰበይቲ ኣዴና፣ ኣታ ወደይ፣ ክንደይ ጸዓዱ መጺኦም፣ ክንደይ ተመላሊሶም ዘየዕረይዋሲ፣ እንታይ ግበር እንብላ፣ እንታይ ክትገብራ ኢኻ እዮም ዝብልኦ ብድፍረት ኣዴና ኤርትራዊት ዓባይ ኣብቲ ከባቢ ቅራታ ተበላሽያ ዘላ D10። ሕጂ ኣደ ኢልወን፣ ደሓን ሕራይ ኣደይ ሕራይ ኢልወን ከይዱ፣ ሪእዋ ኩሉ ጎድላታ ከም ዝርድኣኒ ከማን፣ ፖምፓ ኤነትረ ሞዲፊኬሽን ገይሩ ነታ ናይ D10 ኣብ ተሰነይ ዝነበረት ራን ራን ከም ትብል ገይሩ ነይሮም። በዓል ስኖም ነይሮም፣ ኩሉ ግዜ ኣለዉ ኣባላት መጓዓዝያ ምስኡ። ሕጂ ክዝክሮምን ክርስዖም ንኽእል እየ። ብዝኾነ ግን ኣብኡ ክሳብ ዘይነበርኩ ግን እቲ ታሪኽ ጽቡቕ ገይረ ስለ ዘረድኣኒ ገይረ። እዋ። ቴሌፎኑ እንታይ ኣሎ? ተትኸዲ ብዝያዳ እሱ ሓኪም ነይሩ ኣብቲ ቦታ፣ ሓኪም ኮይኑ ሚካኤለ ነታ D10 ሞዲፊኬሽን ገይሩ ከይዱ ኣምጺኡ ፖምፓ ናይ ኤነትረ ድዩ ገለ ገይሩ ነታ D10 ከም ትስሕብ ምስ ገበረት እተን ሰበይቲ እተን ኣዴና ዝኾና በጀካ እልልን ምግራምን ካልእ ኣይበላን። እዋ። እዚኣ ድማ ኣብ ህንጻዊ ስራሓት ትሳተፍ ከም ዝነበረት ታሪኽ ሜዳና ይትንትኖ፣ ታሪኽ ሜዳና ኸኣ ይገልጾ። እዚኣ ናይ ዲተን ናይ ተሰነይ ዝነበረት ዓባይ መሳርሒት ናይ ህንጻ። ጽቡቕ ሜጀር ፋየር። ሎሚ ኣብተን ልሉያት ናቱ ምህዞታትን ብልሕን፣ ብመዘና ኣልቦ ብልሒ ዝሰርሖ ዝነበረ ስርሓትን እየ ዘተኩረልካ ዘለኹ። ሕጂ እውን ናበይ ከንጥረካ፣ ተጋዳላይ ህዝባዊ ግንባር፣ ብሓፈሻ ውድብ ህዝባዊ ግንባር ኣብቲ ንርእሱ ኮይኑስ ንኻልኦት እውን ይኸውን ከም ዝነበረ ዘርኢ መርኣያ እንታይ ነይሩ? በዓል ሚካኤለ ዘለዋ ጉጅለ ንሱዳናውያን ንምሕጋዝ እውን ኣብቲ ሽዑ እዋን ቅድሚ ናጽነት ማጅሩስ ዝበሃላ ታንክታት ዝጽዕና ናይ ሱዳን መንግስቲ ንክሰርሕሎምን ከዕርይሎምን ከይዶም እሞ፣ እስከ ብዛዕባ እዚኣ ከተብለና። ተቓለስቲ እናነበሩ፣ ውድብ እናሃለወ ህዝባዊ ግንባር ንኻልእ መንግስቲ ዝኣኸለ ሃገር፣ ዝኣኸለ ሃገር ተመሊሱ ከዕርየሉን ክኽእል ምኽኣልስ ብኸመይ ትገልጾ? ተራ ናይ ሚካኤለ ኣብዚ ልሉይ ተራ ነይሩ፣ ሓደ ዓቢ ኣድናቖት ዘትረፈሎም እውን ነይሩ ነቶም ሱዳናውያን። እሞ ብዛዕባ እዚ ገለ ክትብለና። ሕራይ ክብለካ እየ ብድፍረት። ስለምንታይ ክብለካ፣ እዚ ቦታ ከጽብቦ ትደሊ ስለ ዘለኻ፣ ኣብሪሀ ክነግረካ። እዚኣ ብቐንዳ ምስ ወዲ ኣርባዕተ እንድያ ዝተኣሳሰር፣ እዚ ኳትሮ ማሪቆስ ኣብ ኢንሹራንስ ዘሎ ግን፣ እወ። እቲ ታሪኽ ብሓደ ኮይንና እውን ስለ ኣብ ጋዜጣ እውን ስለ ዝመዝገብናዮ፣ ካብቲ ኣበሃህላ ተበጊሰ ክገልጾ ተኾይነ ብድፍረት፣ ሚካኤለ ዓለም ኢልናካ ኣብ ማርሴዲስ ኣትዩ፣ ኣብ ታንኪ ምስ ከደ ክመሃር፣ ዋታ እዚ ትምህርና ድዩ ወላ ክመሃር ሰይድኩሞ ከም ተባህለ፣ ማርሴዲስ እንታይ ዓይነት ክኾን ኣለዎን ኣብ ኣፍሪቃ ዘእንፈተ፣ ዝተሸለመ እዩ ሚካኤለ። ዓለም፣ ኣብ ዓለም ኣትዩ ይብለካ፣ ኣብ ዓለም። ኣብዛ ናይ እዛ እንተኾይና ኣብ ሱዳን፣ ሱዳን ከም ጎረቤትና፣ ከም ሰራሕትና መጠን፣ እዘን ማጅሮስ ዝበሃላ ኣብ ዓሻወልጎል ኣለዋ፣ ማለት ኣብቲ ረታመ ኣብ ዓሻወልጎል ኣለዋ። እወ። እዚአን ማጅሮስ ዝዓይነተን ኮይነን፣ ከምዘን ሕጂ ኣብዛ ኣስመራ መሊአን ዘለዋ፣ ጽርግያ ዓዲ ተናና ዘለዋ ሎበት ዓይነት ዘለወን እየን፣ ብሎበት። እወ። እዘን ሎበት ማጅሮስ ታንክታት ንክስከማ እዩ እቲ ፍጻሜታት። ኣብኡ ስዉእ ግደይ ዘራጽዮን እውን ቶርኔ ብምስጢራዊ ኣብቲ ካርቱም ኮይኑ ሓያል ዝኾነ ናይ ሞተረ ካምቻ ገለ ይሰርሕ ስለ ዝነበረ፣ ኣብኡ በዓል ተኽለወይኒ፣ ተኽለወይኒ ናይ ዕድጊ፣ ብተባህለ ቀደም ዝነሃር ክኢላ ዝኾነ ተኽለወይኒ፣ ወዲ ኣርባዕተ፣ ካልኦት ሓፋሽ ውድባት ዘለዎም ሱዳናውያን ተጠርኒፎም ብማእዘዝነት ሚካኤለ እናወሃደ ኣብ ፍሉይ ቦታ ልክዕ ንዖም ክመስሉ ወተሃደራዊ ክዳን ተኸዲኖም ዝሰርሕዎ ስራሕ ዝነበሩ ንታንክታት ንምዕራይን ነተን ኣብኡ ዝነበራ ማጅሩሳት ንምዕራይን ይነጥፉ ነይሮም። እቲ ክእለት ናይ ሚካኤለሲ ዓዳጊ ነይሩ። ብሞያስ ዓዳጊ ነይሩ። ብገንዘብ፣ በቲ ሞያን በቲ ጉልበትን በቲ ፍልጠትንሲ ንሰውራ ገዛኢ ንብረት ከም ተግለጽ እውን እሶም ከም ዝሃቡና፣ ከም ህያብ ከም ዝሃቡና ከማን ይትንክፎ እዩ። ወዲ ኣርባዕተ ጴጥሮስ ማሪቆስ። እወ። ከልካ ግን እቲ ናይ መን ሓይሊ፣ ናይ መን መሓውር፣ ናይ መን ሱር ተበልና ግን ናይ ሚካኤለ ዝምድና፣ ናይ ሚካኤለ ኣቃርባ፣ ናይ ሚካኤለ ፍልጠት፣ ናይ ሚካኤለ ተወፋይነትን መሃዝነትን ተባላሓትነትን ዝፈጠሮ ማጅሩስ ከም ዝሃቡና፣ እዚአን ከኣ ንታንክታትና የጋዓዛ ከም ዝነበራ በዚ ኣጋጣሚ ክዝክረካ ከለኹ፣ ሚካኤለ ኣብኡ ጥራሕ ኣይኮነን ተወሲኑ። ኣብ ስዋኪን ከማን ሓንቲ ተርቤርጊ ነይራትና፣ ተርቤርጊ፣ ኣብ ስዋኪን ናይ ሞዲፊኬሽን ዝቆሙ ነይሮም፣ በዓል ኮስታ፣ በዓል ተኽላይ እያሱ፣ ፊታውራሪ ሳምሶም፣ ስዋኪን፣ ሽሙ ቁሩብለይ፣ ስዋኪን ኢና ንብሎ ሳጉኡ። ኣነ እውን ቀረባ መሳና ሞዲፊኬሽን ስለ ዝኾነ ናይ ባሌስትራ ቦታ እናተሓጋገዝና ንጉሩ ብኸመይ ሞዲፊኬሽን ይገብረን ነይሩ፣ ንተርበርጊ ናብ ታንኪ ትጽዕነሉ መገዲ ሞዲፊካረ እናገበረ ከሎ፣ እሱ ጥራሕ ዘይኮነ፣ ወዲ ስዩም፣ ስዉእ ወዲ ስዩም በዚ ኣጋጣሚ ክዝክሮ፣ ኣብ ደንበ ቤት ምሳይ ዝኸደ፣ ተሰወ ደንበ ቤት ዝገደፍክዎ፣ ፀሃየ ስዩም፣ ኣብዚ ኣስመራ ነይርዎም ናይ ዲኮብሪረ ናይ ጎማ፣ እዋ። ነቲ ናይ ጎማ ናይ ገዝኡ፣ ምስ ዘለዎ ባህሪ፣ ምስ ዘለዎ ዝሰርሕ ባህላይ ፀሃየ፣ ነቲ ሓሳብ የቕርቦ እሞ፣ ኣብኡ ናይ ዲኮብሪረ ክስራሕ ክብል ኣብ ምህዞ ኢና ንገድፎም። ቅድሚ እዚኣ ምህዞ እዚኣ ግን ምስኣ ከተኣሳስረልካ፣ ኣነ ዘለኹዎ ኣባላተይ በዓል ስዉእ መልኣከ ዘማች፣ በዓል ስዉእ ተኽላይ ተሳስላቲ ቁሩብ ግዜ ዝተሰወ እንዳተዛጋራ ዝነበረ ኣባላተይ እውን ነይሮም ኣብኡ። እቲ ስዋኪን ብዓብዩ ክንኣትዎ ኢና። ጫፍ ናይ ሞዲፊኬሽን ኣቲና ጥራሕ ሞዲፊካር ንዛረብ ስለ ዘለና ኢና እምበሪ፣ እዋ። ካብ ናይ ንኸጠቓልልካ ስለ ዝደለኹ እየ። ናይ ሽዳ፣ ካብ ደገ ዝመፀት ናይ ብፆትና ጫማ ሕፅረት ክትመልእ፣ እዛ ናይ ሽዳ ምስ መጸት፣ ኣብ ስዋኪን ትመጽእ፣ ብክሬን ትወርድ። ነዚኣ እንታይ ክንገብር ኢና ኢልና ንዘራረብ። ከም ሓሳብ መጽእ፣ በዓል ንጉሰ ግርማይ ኣለዉ፣ በዓል ገብራይ ዘርኤ ኣለዉ። ዝረስዖም ኣይኮንኩን። ኣብ ሚኬለ ስለ ንተኩር ዘለና፣ ብዛዕባ ሚኬለ ስለ ንዛረብ ስለ ዘለና እሞ ግን ሚኬለ ምስ ብጾቱን ምስ መሓውሩን ክሳብ ዝኾነ፣ እታ ማሽን፣ ከምቲ ልሙድ ገለ እንታይ ንገብራ፣ እዚኣሲ ተንቀሳቓሲት ክትከውን ኣለዋ። ኣብ ሓደ ቦታ ተኾይናስ ምዝላቕ ኣሎ፣ ምድፋእ ኣሎ ናይ ሰራዊት ከምቲ ባህርና ኢሉ ሓሳብ ምስ ተዛረብና፣ እሞ እንታይ ክበሃል ኢልና፣ ኣጋጣሚ፣ በዚ ኣጋጣሚ ክዝክሮ ባዱ ፋንክኤል፣ የማነ ፋንክኤል ባዱ፣ ብኡ ግዜ ዝተሰውአ፣ ናይ መጓዓዝያ ሓላፊ ዝነበረ የማነ፣ የማነ፣ በዚ ኣጋጣሚ፣ ክዝክሮ ብምዝማድ ምስ በዓል ሚካኤለ፣ ሚካኤለ ዝረኣያ ቦታ፣ እዛ ባዱ ዝረኣያ ቦታ ኣይርስዕን እዩ። ሕጂ ባዱ እንታይ ይብለኒ ኸውን ክብለኒ ከሎ ሚካኤለ ገይረ ይብለኒ ንዓይ፣ ኣብቲ ናይ ሱዳን ጥቃ ብጾትና ዘለዉ ሕክምና ሓንቲ ኣላ ሎበድ ኣብኡ እሞ፣ እሳ ክትጠቕመካ ትኽእል እያ ይብለኒ። በታ ሓበሬታ ናይ ባዱ ከኣ ኣነ ኣብ ፖርትሱዳን ከይደ ለይቲ ሰዓት 4፣ ነተን ኣርባዕተ ቢንዳ ናይ ሎበድ እዘን በጣሕ ዝሕዛ ኣርባዕቲአን ፈቲሐ ናብ ስዋኪን የምፅአን። ኣብ ስዋኪን ምስ ኣምፃእኽወን እዘን ኣርባዕተ ቢንዳ ብኣርባዕተ ኣንጎሎ ክንገብረን እንተኮይንና እቲ በዛመንተ ነቲ ናይ ኮንጎ ሽዳ ዝስከም ከተዳልዎ ኣለካ። እዚ ሓፂን እዚ ካበይ ንረኽቦ ነርና? ካብዞም ስትራባክ ዝበሃሉ ናይ ጀርመን ዝነበሩ ኣብኡ ቸሪካ፣ በቲ በረኻ ይጉሕፍዎ። ለይቲ ኣፀልሚትና ኣብኡ ዝነበረ ሃረንዳዋ እንዳፀበርና ወይ እንዳ መቐሽ እንዳሃብና ነምፅኦ ነርና፣ እቲ ሓፀዊን ንእክቦ ነርና። ነዚ ከምዚ ዓይነት በዛመንተ መስርሒ ኮነና ኣይኮነና ነይሩ። በቲ ናይ ስትራባክ ዝጓሕፉ ዘምፃእናዮ ሓፂን፣ ልክዕ ነታ ማሽን ኮፍ ተብል ጌርና፣ በዛመንተ ጌርና ንሰርሓላ፣ ምስ ሰራሕናላ፣ እተን ቢንዳ ብኣርባዕተ ወገን ንኣስረን፣ ከም ሳልሰይቲ ኸዓ ኣብ መንጎ ካብ ስዉእ ግደ ግራጼን ቶርኒተረ ሓንቲ ቢክሌቶ ስርሓልና፣ ነዘን ሽዱሽተ ኣብታ በዛመንተ ከም ትእሰር ጌርና፣ እታ ሽዳ ናይ ሽዳ ኮንጎ ኣብታ በዛመንተ ንሰቕላ፣ ብክልተ ወገን ድሕሪትን ቅድሚን ነተን ቢንዳ ነውርደን፣ ሓፍ ኢላ ትግተር፣ ምስ ኤነትረ ካሰሉ ነእትዋ። እታ ኤነትረ ካሰሉ ምስ ኣተወት፣ እተን ቢንዳ ነውርደን፣ ትጸዓን። እዚኣን ፍትሕቲ ኣቢልና ኣብታ ኤነትረ ንጸላ። እዚኣ ሜድ ኢን ገሬ ክብላ እየ ሚኬለ። ኣብቲ ዳተይ ጽሑፍ ጽሒፈ ኣለኹ። ሜድ ኢን ገሬ ኣስመራ ክኣትያ ሜድ ኢን ገሬ ክብላ እየ፣ ገሬ ይብለኒ ሚኬለ። እታ ፋይራ ውጸት ነይራ። ቅድሚ ሻድሻይ ወራር ማለት እዩ እዚ። ሕጂ ኣብ ሜዳ ከይዳ ክትደፍእ ከለና ምሳና ትኸይድ፣ ክነዝልቕ ከለና ምሳና ተዝልቕ። ገሬ ንባሌስትራ ተሰግረኻ ዘለዋ ማኬንካ ናብ ጥሑና፣ ናይ ጥሑና ከምኣ ጌርና ተንቀሳቐሲ ሞባይል ክንሰርሕ ኢና እናበለኒ፣ ኣነ ድሕሪኣ ንሻድሻይ ወራር፣ ወርሒ 12፣ 81፣ ኣነን ተኽላይ እያሱን ፀሃይ ስዩምን ንኻድር ንባቆስ ኢና ንብገስ። እዚኣ ዘይኮነት ኣብ ስዋኪን ተሰሪሓ፣ መርከብና እውን ኣራፋት ትበሃል መርከብ ምስ ዘበለና ባህሪ ናይ ኮርባራካ ኣብ እዋን ክረምቲ ሓደ፣ ከምኡ እውን ናይ ሱዳን ስክፍታ ከምዚ ተጎፂሙ ዝነበረ፣ ተጋጢሙ ዝነበረ ዓፂምና ዝነበሩ ንእኹል ግምት ብምእታው ሓንቲ ዓባይ ቦጥ፣ ኣብ ዝባና ኣለዉ፣ በዓል ኣለዉ ባትለመራ፣ በዓል ገብረኣብ ኣለዉ፣ ብዙሓት ኣለዉ፣ ክዝክሮም ይኽእል ኢና። ኣብቲ ዝባን ናይታ መርከብና፣ ናይ ክልተ ሰለስተ ክኸውን ዓቐኑ እኳ ደሓን ንዓይ የመልክተኒ እዩ። ብዝያዳ ግን፣ ናይ ክልተ ቦጥ ይኹን ናይ ገለ ይኹን ዘስርሕ፣ ዘእቱ ናይ ቦጥ ሞዲፊኬሽን ጌርና፣ ኣብኡ ተበላሽያ እያ እታ መርከብ፣ ኣብ ገለ ኣካላታ ንዓ ሞዲፊካይ ገይሩ፣ ገለ ገይሩ ኣብ ቶርነ የዕርዩ፣ እታ ዓራፋት ነዳዲ ብባሕሪ ባሕሪ ቢላ ኣብ ዝጥዕመና ገይራ ከም ተራግፍ ዝግበር ነበረ። ከይተጠቕሰ ክሓልፍ ኣይክእልን እዩ። ዘበና ዝምድና ምስ በዓል ካሬ ካሬ፣ ጀነራል ካሬ ካሬ፣ በዓል ወዲ ቀላቲ፣ ኣብኡ ነበረ ናይ ባሕሪ ናይ ገራጅን ነበረ ዝምድና፣ ወላ ክሳብ ቦርት ሱዳን መግለጺ ኣይትረኽበሉን ኢኻ። ብስፖርቲ ኢና ንነቓቓሕ፣ ሱዳን ከኣ ብስፖርቲ ጌርና ነቶም ኣብኡ ዝነበሩ፣ ናይ ብሓቂ ሰኩሪቲ በዓል ሸባ ዝበሃሉ ዝጥቀሱ ምሳና ዝዳገጹ ዝነበሩ፣ በዓል ንጉሰ ጽቡቅ ገይሮም ገልጽዎም እዮም። ናይ ብሓቂ ሓያል ዝምድና፣ ሓያል ራእይ ኔርና። እቲ ፍጻሜ፣ እቲ ዝሰርሓ ግን ካብ ናይ ሜዳ ዝፍለ ነገር ኮታ ኣይነበረናን። ስዋኪን ጋራጅ ፍልይ ዝበለት ካብቲ ዓዲ ስለ ዝነበረት፣ ናይ ብሓቂ ጽቡቅ እዩ ህይወት ነይሩ። ህዝባዊ መጓዓዝያ ኣብ ሜዳ ዝነበረ ህዝባዊ መጓዓዝያ ኣብ ሱዳን ተቐይረን፣ ማኪና ሪሞርኪዮ ተሓዲሰን፣ ብጾትና መራሕቲ ማኪና ዝድነቑ ብስነ ስርዓቶም ብኩሉ ማእዝናቶም፣ ነቶም ሃብታማት ናይ ሱዳን እንዳተባህሉ በዓል ከራር ዝበሃሉ ነይሮም። እቲ ናብ ሜዳ ዝነበረ ህዝባዊ መጓዓዝያ፣ ኣብ ስዋኪን፣ ፖርትሱዳን ካርቱም ተቐይሩ። ህዝባዊ ግንባር እቲ ናይ ብሓቂ ዓቢ መበገሲ ነይርዋ እዩ ክብለካ እደፍር። እዚ ኸኣ ናይ ሞያውያን ናይ በዓል ሚኪኤለ ብጾቱን መሪሕን ናይ በዓል ወዲ ፊተውራሪ መልኣከ፣ በዓል ዓንዲ ሕሸል፣ ክገልጾም ዘለዎ ብዙሓት ኣለዉ። ኣብኡ እንተኣቲና ግን እዚ ውህደትን እዚ ምርዳእን እዚ ምስጢራዊ እዚ እዩ ነቲ ሃገር ኣብዚ ሕጂ ኤርትራ ሓቂፍና ንርከብ ክብለካ እደፍር። መታን ከጽበልካ ስለ ዘለኹ ትንክፍ ትንክፍ ዘብለካ ዘለኹ። መዲፊካር እዚ ኣብ ናይ ሜዳ ድሕሪ ናጽነት ዘይኮነ ኣብ ቅድሚ ናጽነት እዩ እሞ፣ ከም ኣነ ዝፈልጦ ከምዚ ኩሉ ግዜ ዝብለካ ንሚኪኤለ መን ዘይፈልጦ፣ ክገልጽዎ ይኽእሉ እዮም፣ ክውስኹ ይኽእሉ እዮም። ናይ ሚኪኤለ መሃዝነት፣ ናይ ሚኪኤለ ተወፋይነት፣ ናይ ካርቱም በሎ፣ ናይ ሳዲተን በሎ፣ ናይ ስዋኪን በሎ፣ ትንክፍ ትንክፍ ኣቢለልካ ኣለኹ። እንተ ኣሎ ኸዓ፣ ኣብቲ መልሶ ከሰቐልካ እኽእል እየ። ምናልባት ሒዘካ ይኸውን፣ ካልኦት እውን ከተሳትፍ ጽቡቕ ነገር እንድዩ፣ ዝያዳ ክሕይል። ግን ኣብዚ ክገልጾ ዝደሊ ሓደ ነገር ኣሎ። ንሕና ከም ባህሊ ህዝቢ ኤርትራ፣ ኣነ ከም ዝገብር እየ፣ ኣነ ከም ዝፍጽም እየ፣ ኣነ ከምዚ እየ ዝብል ባህሪ ስለ ዘጸንሓና፣ ካብ ቅድም ሒዙ፣ እዚ ንታሪኽና ሃስይዎ ኣሎ። እዚ ንታሪኽና ንኸይስነድ ቀቲልዎ ኣሎ። ኣነ ኣብዚ ነጻ እየ፣ ክነግረካ ብድፍረት ነጻ እየ፣ ኣይግደሰንን እዩ ኣነ። ማለትሲ፣ ኣይግደሰንን ክብለካ ኣለኹ፣ ከየብሉን ዝበሃል ኣብ ሓንጎለይ የለን፣ የለን፣ በዚ ኣጋጣሚ ከላልየካ ናተይ ባህሪ። ታሪኽ ክሳብ ዝኾነ። ከምኡ ስለ ዝኾነ ከኣ ነዚ ብድፍረት ገይረ እምበር፣ ሚኪኤለ ካባይ ንላዕሊ ሓለፍትን ካባይ ንላዕሊ መሳርሕትን ዝፈልጥዎ ኣለዉ፣ ኣለዉ። ዮናስ። ጽቡቕ፣ ጽቡቕ። ሜጀር ገብረመስቀል ገብረገርግሽ ፋየር፣ ብስም ኩሎም ሰማዕትና ኣዚና ኢና ነመስግነካ። እንታይ ዋና እውን ሰዓት ጌርና ገሪምና ኣሎ ሎመዓልቲ። ኣብቲ ልሉይ፣ ልሉይ፣ ልሉይ መሃዝነት ናይ፣ ፍሉይ፣ ፍሉይ ዝኾነ መሃዝነት ናይ ሚካኤል ፍስሃየ፣ ኮሎኔል ስዉእ ሚካኤል ፍስሃየ ኢና ኣተኲርና ዘለና። እቲ ናይ ሚካኤል ተራን ኣበርክቶን መሃዝነትን ተዘርዚሩ እውን ስለ ዘይዝርዘር፣ ኣብ ዝመጽእ ሰሙን እውን ሳልሳይ ክፋሉ ሒዝና ክንቀርብ ኢና። ምስቶም ብቐረባ ምስኡ ዝራኸቡ ዝነበሩ እውን በዓል ኮሎኔል ንጉሰ ግርማይ፣ ወዲ ግርማይ፣ ብኮሎኔል በረኸት ፈንጂ፣ ተኸስተ መርሓኖ፣ ማርቆስ ወዲ ኣርባዕተ ኣስመራ፣ ሕጂ ኢንሹራንስ ዘሎ፣ ነዚኣቶምን ካልኦትን ዘጠቓለለ እውን ኣብ ዝመጽእ ሰሙን ምስ ናትካ ተወሳኺ ዝኽርታት ሓዊስና ከነምጽኦ ኢና። ኣብዚ ሰሙን እዚ እውን 25 ሰባት ካብቶም መቓልስቱ ዝነበሩን ካብ ካልኦት ሰማዕቲ እውን ኣድናቖት ኣብቲ ኣብ ሚካኤል ፍስሃየ ኣተኲርና ዝገበርናዮ መደብን ኣብኡ ዝወሓዘ ሓሳባትን ኣተኲሮም፣ 25 ሰባት ርእይቶታቶም ሰዲዶምልና ኣለዉ፣ ሓበሬታታቶም ብደብዳቤ ብጽሑፍ። እዚ ኣብ ቀጻሊ ሰሙን ከነቕርቦ ኢና ዋላ ኣስማቶም። ብዝኾነ ግን ኣብ ዝመጽእ ሰሙን በቲ ፍሉይ ናቱ ኣበርክቶ እውን ክንምለስ ኢና። ክሳብ ሽዑ ግን፣ ፋየር ኣዚና ኢና ነመስግነካ። ብሕጽር ዝበለ መወዳእታ ክትብሎ ትደሊ ኣብዚ ናይ ሎሚ ካልኣይ ክፋል ግን ዕድል ክበካ ሕጽር ቢልካ። ጽቡቕ፣ ኣነ ብሕጽር ዝበለ ክገልጾ ኣነ ኣብ ፍልፍል ምስ ከድኩ፣ መጓዓዝያ፣ ኣባል መጓዓዝያ ሚካኤለ፣ ኣባል መጓዓዝያ ኣነ፣ ኣባል መጓዓዝያ ማለት ግን መጓዓዝያ ማለት መትኒ ዝበሃል ዝነበረ እዩ። መትኒ ማለት ብዘይ ብኡስ ዘይትንቀሳቐስ ናብ ግዜ ሰውራ ብሰፊሑ ክትሪኦ መንኮርኮር ናይቲ ዝበጻሕናዮ ምንጪ ኩሉ እዩ ክትብል ትኽእል ኢኻ። መጓዓዝያ ካብ እግሪ ጉዕዞ ጀሚርካ፣ እግሪ ጉዕዞ ጀሚርካ ናይ ወዲ ሰብ 360፣ 350 ጥይት ተሰኪምካ፣ ተተኮሲ፣ ኣርፒጂ፣ ብሬን፣ ረሽራሽ፣ ወዘተ ወዘተ። ብተዛማዲ ክኢላ በዓል ሞያ ድማ 350 ጥይት ተሰኪሙ፣ ካሴታ፣ ቢንዳ፣ ወዘተ ወዘተ ናይ መካይን መቃየሪ፣ ናይ መካይን መጸገንን ተሰኪሙ። እዚ እቲ ናይ መጓዓዝያ ከም ኣምር ምንጪ መበገሲ መጓዓዝያ እዚ እዩ። መጓዓዝያ ግን እዚ ጥራሕ ኣይኮነን። መጓዓዝያ ኣድጊ፣ በቕሊ፣ ገመል፣ ሳይክል፣ ተሽከርካሪት፣ መኪና፣ ሎደር፣ ትራክተር፣ ኩለን ነፈርቲ፣ ሄሊኮፕተር፣ ነፋሪት ማለት እዩ። እዚ መርከብ፣ ኩለን እዚአን መጓዓዝያ እየን። በብጽፍሐን ከኣ ምሕደራ ኣለወን። መጓዓዝያ ብቐንዱ ግን እንታይ ነይሩ ሓይሉ እንተልካኒ ምልስ ከብለካ፣ መጓዓዝያ፣ ትምህርትን መጽናዕትን መሰረታዊ እዩ። ትምህርትን መጽናዕትን ሓደ ሕመረት ናይቲ መጓዓዝያ ንብሎ ኣብ ኩሉ ዘሎ ክንብል ንኽእል። ኣብ መጓዓዝያ ዘይሓለፈ፣ ብመጓዓዝያ ዘይሰገረ ዝኾነ ኣባል ህዝባዊ ግንባር ኣሎ ተልካኒ፣ እዞም ኩሎም ታንከኛት ተሰውኡ ገልጸልካ በብእዋኑ፣ እዞም ኩለን ታንክታት ዝዕርዩ፣ ዝታኮሱ፣ ነፈርቲ ዝዝውሩ፣ መራኽብ ዝዝውሩ ዘለዉ፣ በዓል እኩይ፣ ወዲ እኩይ ኣለዉ። ቁጽሪ የብሎም እዚኦም። ብመጓዓዝያ ዘይሓለፈ ኣባል ተጋዳላይ ህዝባዊ ግንባር የለን። ህንጻ በሎ፣ ሕርሻዊ በሎ፣ ታንከኛ በሎ፣ ኩሉ ዘበለ ትምህርቲ መጽናዕቲ ጋር መሰረት ናይ መጓዓዝያ እዩ። ኣባላት ትምህርቲ መጽናዕትን ክሳብ ክንደይ በዓል ስዉእ ትኩእ ዘለዉ ኣለዉ፣ ናቶም በብግዚኡ፣ ዋላ በዓል ቦዲ ክመጽኡ እዮም፣ ናይ ቦዲ ዝምህሮም ነበር ናይ ዓንበርበር። ኮታ ትምህርቲ መጽናዕትን ነቲ መጓዓዝያ ዝተኮሰን ዝወልዕን ዝኮልዕን እዩ። መጓዓዝያ ከዓኒ ናቱ ቅርጺ ኣለዎ፣ ምውፋር፣ ህዝባዊ መጓዓዝያ፣ ጋራጅ። ማኪና ከም ሓንቲ ኣካል ሰብ፣ ወዲ ሰብ ኣፍንጫ ኣለዎ፣ ዓይኒ ኣለዎ፣ ልቢ ኣለዎ፣ ሕቖ ኣለዎ። ማኪና ከዓ ከምኡ ኣቋውማ ኣለዋ። ኣብ ሓደ ናይ ጋራጅ ዓሰርታት ዝኾና ንኡሳን ኣካላት ኣለዋ፣ በብናተን ነታ ማኪና ኩን ዝገብርኣ። ግን ኣብቲ ናይ ሜዳና፣ ኣነ ብድፍረት ቁርብ እዛ ናይ ከማን ፍክረላይ ቁርብለይ፣ ወላ ምስ ሃንደሳ እውን ተምፂኻስ፣ ካብ ሃንደሳ ዝኸፍእ ናይ መስዋእቲ ኣሎ ድዩ? ግን ኣብቲ ናይ መጓዓዝያ እቲ ክዛረብ ከለኹ፣ ባሊስትራ ብጎሚስታ እተን ሓለኽትን መሰረታዊን ኣብ መጓዓዝያ ነይረን ተበልኳ ብድፍረት ብዘይ ስክፍታ። ጎማ ምስ መገዲ ብልሽውና ምስ ውዕት፣ ባሊስትራ ምስ መገዲ ከምኡ። ሕጂ እዚአን እንታይ እየን? ቀጻሊ ኣብ ግንባር እየን፣ ኣብ ቅድሚ እየን ዝስርዓ። እምበር ብደይ ሞተር ትኸይድ፣ ብደይ መብራህቲ ትኸይድ፣ ነዚ ገዲፈ ኣይኮንኩን። ኣብዚ ኸኣ እቲ ሓይሊ ናይ ስራሕ፣ ኣብዚ ኸኣ ነቶም ብጾተይ ኩሎም ታንከኛ በሎ፣ ህንጻ በሎ፣ ዝፈልጦምን ዝፈልጡንን ባሊስትራ ዝሰበረ ቀጻሊ ስለ ንራኸብ ንተኣሳሰር፣ ጎሚስታ እውን ከምኡ። ሕጂ እዚአን ክብል ከለኹ ቁሩብለይ ኣይሓዙለይ። እቲ ባህሪ ናይ ባሊስትራ፣ እቲ ባህሪ ሜዳ፣ ገልጠምጠምን ውሕጅን ስንጭሮን ዝፈጠሮ ባሊስትራ ናይ ምስባር ዘሎ ተኽእሎ ዝዓለመ እዩ። መጓዓዝያ ግን ሰፊሕ እዩ፣ ሰፊሕ እዩ። ነዚ ስዒርና ከዓ ሃገርና ሓቑፍና ኣለና። ቁሩብ ከይገፍሓካ፣ ካብ መደብ ከይውፃእካ። ጽቡቕ። ኣብ ዝመጽእ እውን ክንቅጽለሉ ስለ ዝኾነ፣ ፋየር ጽቡቕ ሓበሬታ እውን ሂብካና፣ መጓዓዝያ መትንን መሰረትን ናይ ኩሉ ነገራት እውን ኢልካና። ኣዚና ኢና ንሎሚ ነመስግነካ፣ እቲ ሰዓት ስለ ዝኣኸለ ዘጓየየካ ዘለኹ። ብስም ኩሎም ሰማዕትና ደጊምና ነመስግነካ። ኣብ ዝመጽእ ሰሙን እውን የራኽበና። ካልኦት ብጾት እውን ከም ዝጠቐስናዮም ኣለዉ ብዙሓት ሰባት፣ ንዖም እናእተና እቲ ታሪኽ፣ እቲ ፍሉይ መሃዝነትን ልሉይ ብልሕን ናይ ሚካኤል ፍስሃ ናይ ሕጂ ስዉእ ክንተናኽፎ ኢና። ሎሚ ዝሃብካና ኣብ ካልኣይ ክፋል ሓበሬታ ብስም ኩሎም ሰማዕትና ነመስግነካ። ሜጀር ገብረመስቀል ገብረገርግሽ ፋየር። ኣነ እውን የቐንየለይ። እታ ናይ ባቡር ትንሳኤ ግን ከይትርስዓ፣ ናይ ባቡር ትንሳኤ ኣየጥቀስኳን ዘለኹ፣ ናታ ታሪኽ ኣለታ። ኣብ ዝቕጽል ሰሙን ክንተናኽፋ ኢና ንሳ። ካብቲ ብዙሕ ምህዞታቱ ተሪፍና ኣሎ፣ ሽዑ ክንተናኽፎ ኢና ምስኡ ጌርና። ሕራይ፣ ሕራይ ዮናስ። ክብረት ሃበለይ፣ ክብረት ሃበለይ። ሕራይ። ሜጀር ገብረመስቀል ገብረገርግሽ ፋየር ኣዚና ነመስግነካ። ክቡራትን ክቡራንን ሰማዕትና፣ ንሎሚ ዝጸንሐ መደብ ጉዳያት ኣብ ንማ ትሕዝቶና ኣብ መሃዝነትን ብልሕን ስዉእ ኮሎኔል ሚካኤል ፍስሃ ዘተኮረ፣ ምስ መቓልስቱ እንገብሮ ዘለና በዚ ንዛዝም ኣለና። ኣብ ዝመጽእ እውን መቐጸልትኡ ሒዝና ክንመጽእ ኢና። ክሳብ ሽዑ ኣብዚ ዘለናዮ ብሩኽ ቅነ እናበልና ንሰናበት። ምሳኻትኩም ዝጸናሕኩ ኣዳላውን ኣቕራብን እዚ መደብ ዮናስ ኣብርሃም ገርኣልፋ እየ። ብሩኽ መዓልቲ ክቡራትና።